سلام تخطاتلتنا الشانل كما يتخونوا تبوك تكونوا ناي وترو تمنيتان بحقنانيو لما وانكم وترو العلا قداس النجلو تحسوتات إذن لكم قريبنا لنا مجمّر يا دماء بمخفتنا إذا سماتاتنا كما ذكرتا زي صرحة حنت بلستن نباري تنسرحناي تفنوي نارينا زنينا زعباناي سماتاتنا زي نبركونا تادما أبدحريت كقلس كفتني مغنياتو بزو حاب قدميت سلزلني ኣብዚ እዋን እዚ ኣብ ዓለምና ብዙሕ ነገር እዩ ዝንቀሳቐስ ዘሎ ኣብ ዞባና ብፍላይ ናይ ዓለምና ጥራይ ዘይኮነ ኣብ ዞባና ዝግበር ዘሎ ድማ ብኩሉ መንገዲ ክንከታተሎን ከነንብቦን ዘለና ብዙሕ ምዕባለታት ኣለዉ ስለዚ ላይክ ግበሩ ስፖርት ግበሩ ደገፍኩም ኣይተውሕዱ ክሳብ መወዳእታ ናይ እዚ መደብ ምሳይ ክትፀንሑ ድማ ብክብሪ ዕድመኩም መጀመርያ ኣብ ዞባና ብዝካየድ ዘሎ ኩነታት ክንጅምር ኢና what is going on really right now ኣብ ዞባና ዝያዳ ዘተኮረ መደብ ይክህልወኒ ምናልባት ለንቀነ ዘይራኹም ከይትኾኑ በዚ ክንጅምር እዚ ንሪኦ ዘለና ናይ ኣሜሪካ ፍሉይ ልኡኽ ኣብ ሶማሊላንድ ኣብ ዝፀንሓሉን ወይ እውን ኣብ ዝኣተወሉ ዝተገበረ እዩ መብዛሕትኡ ግዜ ኣነ እኳ ናብቲ ዜና ከያድኹት ወታደራዊ ምንቅስቃሳት ናይ ዘን ካልኦት ሃገራት ክርኢ ከለኹ ኣደነ ትናትና ጥራይ ድዩ ፅቡቅ ዋላ ትናቶም ካልእ ዓይነት ስታንዳርድ እያ ይርዳእንን እዩ ግን ኤኒዌይ ንሱ ንግደፎ ትሪእዎ ዘለኹም ናይ ኣሜሪካ ፍሉይ ሓይሊ ማለት እዩ እቲ ናይ ኣፍሪኮም ዝበሃል ዘሎ እቲ ፍሉይ ልኡኽ ዝበሃል ዝነበረ መጀመርያ ከላለየኩም ኣምባሳደር ናይ ኣሜሪካ ኣብ ሶማልያ ዝነበረ እዩ ካብ መቃድሾ ነፋሪት ገይሩ ናብ ሃርጌሳ ናይ ሶማሊላንድ ይኸይዱ ዓብ ድራማ እዩ ተሰሪሕሉ ዘሎ ሲ ኦኬ ኤኒዌይ ሶማሊላንድ ኣካል ናይ ሶማልያ ምዃና እንድሕር ፈሊጥካ ኣብ ሶማልያ ዘሎ ኣምባሳደር ነታ ሶማሊላንድ እውን ዝብፅሓ ነገር እዩ ፋይን እሱ ንግደፍ ድሓን ካልኣይ ትመፅኡ ዘሎ ካብ ጅቡቲ ዝተበገሰ ናይቲ ኣፍሪኮን ዝበሃል ናይ ሙሉእ ኣፍሪካ ኣመሓዳሪ ብወታደራዊ ዓይኒ ማለት እዩ ናይ ኣሜሪካ እዚ ናይ ሙሉእ ኣፍሪካ ዘሎ ኣፍሪኮን ዝበሃል እዚ ጀነራል ማይክል ላንግሊ ዝበሃል ኣብ ዝሓለፈ ኣብ ምዕራብ ኣፍሪካ ብበዓል ቡርኪና ፋሶን ማልን ኒጀርን ብዙሕ ተቃውሞ ኣጋጢሞ ብዙሓት መንእሰያት ናይ ኣፍሪካ ኣንፃሩ ተላዒሎም ዝነበሩ ንሱ ከዓ ናብ ሶማሊላንድ ኣትዩ እቲ ሶማሊላንድ ዝበሃል ናፅነተይ ንክረክብ ኩሉ ዓይነት ነገር ንኣሜሪካ መጋባርያ ክኸውን ዋላ ብሕቆና ተሰኪምናኩም ክንከይድ ዋላ ማዓኮርኩም ክንልሕዝ ሬዲና ዝብል እዩ በዚ ከጋንን ኢለ ይኮንኩን they want to have their ዓለም ለኻዊ ተቐባልነት ንክረኽቡ ኩሉ ነገር ክገብሩ ድልዋት እዮም ኣብ ሚድያ ዘለዎም ብዝሒ ከምኡ ድማ ሎቢ ዘለዎም ሓይሊ ድማ ካልኣርስ እዩ ብጣዕሚ ኮኦርዲኔትድ ብዝኾነ ናፅነት ካስሉ ዝኾነ ዕላማኦም መስለኒ ኣግሬሲቭሊ እዮም ነዚ ነገር እዚ ከምዚ ኣነሲ ዶናልድ ትራምፕ ክመፅኦም ዋላ እንታይ ኢለ ነይረ ምክንያቱ ንነዊሕ እዮም ሓደ ፍሉይ ናይ ኣሜሪካ ልኡኽ ከኣትዩ ቀርኒ ኣፍሪቃ ይቕየር እዩ ዘሎ ናይ ቀርኒ ኣፍሪቃ ኣካይዳ ኩሉ ተቐይሩ እዩ ዝብል ዘረባስ በቃ በዝቢፆም እያ ነይሮም ኣነ ሕጂስ ኣትሊስት ገለ ሴኔተርስ ወይ ፍሉይ ልኡኽ ካብ ኣሜሪካ ክመፅኦም ኢለ ነይረ ኣት ኤንድ ኦፍ ደ ዴይ ግን እዚ ንሪኦ ዘለና ኦፍኮርስ እዚ እውን ኣገዳሲ ክኸውን ይኽእል እዩ ዘመነ ዶናልድ ትራምፕ ዛዕባ ኣፍሪካ ዝግደስ ሰብ ስለ ዘይኮነ ኣምባሳደርን ሓደ ናይ ኣፍሪካ ናይቲ ሚሊተሪ ሊደር ክመፅኦም ከለውን ዓብ ነገር ክኸውን ይኽእል እዩ ብዝኾነ እዚ ጀነራል ላንግሊ ዝበሃል ኣብ ሶማሊላንድ ድሕርቲ ምስ ፕሬዚደንት ናይ ሶማሊላንድ ድሕሪ ምርኻቡ
ናብ ኢትዮጵያ ከይዱ ምሳዲ ኣብ ኣዲስ ኣበባ ኣትዩ ምስ ኣብይ ኣሕመድ ከም ዝተረኸበ ድማ ዝገልጽ ሓበሬታ ኣሎ ኣብቲ ሶማሊላንድ ዝጸንሓሉ እንታይ ዓይነት ርክብ እዮም ኣካይዶም ገለ ካብቲ ዝተገለጸ ሓበሬታ እንተሎ እቲ presidency of Republic of Somaliland ዘውፅኦ press release ማለት እዩ the US delegation visit to bolster security and defense cooperation ስለዚ again ኣብዚ ናይ security and defense cooperation እዩ እቲ ኣሜሪካ ኣብ ከባቢ ኣብ ዞባ ናይ ቀርኒ ኣፍሪካ ክትገብሮ ትደላ ናይ ዲፈንስ ከምኡ ድማ ናይ security ንዑ ዝምልከት ከም ዝነበረ ትርክብ the government of Somaliland received a high-level delegation from the United States of America led by Ambassador Richard Riley ዝበሃል ambassador ናይ ኣሜሪካ ሶማሊያ ዘሎ እዩ within the delegation was US Africa commanding officer US Marine Corps General Michael Langley. During the visit, the delegation discussed shared security, maritime, and defense interests. ስለዚህ ኣብቲ ቀንዲ ዝተዘራረብሉ ብዛዕባ security, maritime ናይ ባሕሪ ፀጥታ ማለት ከምኡውን defense interests ኣብቲ ወደ በርበራ ተሰሪሑ ዘለውን ከይዶም ከም ዝረኣይዎ ዝገልጽ ቪዲዮታት ኣሎ Before the trip concluded, the US delegation, along with General Langley, visited the coastal city of Berbera to assess infrastructure capabilities, need to strengthen security cooperation and defense capability. The Republic of Somaliland extends its deep gratitude and sincere thanks to the United States for its unwavering support and commitment to regional peace. ስለዚ ሶማሊላንድ ከም ዝሪኦ ዘለና ኣብኡ መፅኦም ምስቲ ብዛዕባ security ብዛዕባ ኣፍደገ ባሕሪ ብዛዕባ ፀጥታ ዝምልከት ከም ተዘራረቡ ቀፂሎም ድማ ናብቲ ገማግም ባሕሪ ከይዶም ነቲ ናይ ትሕተ ቅርፂ ናይቲ ዲፈንስ ናይቲ ሶማሊላንድ ዘሎ እቲ በርበራ ኣብኡ ናቫል ቤዝ ብኢማራት ተሰርሐ ከም ዘሎን ንዕዮም ሪኦም መስለኒ anyway ተዘራሪቦም ድሕሪ ትርክብ እቲ ናይ ኣፍሪኮም ሓላፊ ዝበሃል ዝነበረ ሓፊሉ ናብ ቀርኒ ኣፍሪካ ናብ ኢትዮጵያ ከም ዝኣተወ ዝገልጽ ሓበሬታ ሪና ኣለና ኢትዮጵያውያን ድማ ልክዕ ከምዚ ኣምላኽ ክበፅሖም ኢሉ ዝመፀ ብፍሉዮም celebrate ክገብርዎ ንርኢ ዘለና Prime Minister Abiy Ahmed ባዕሉ received General Michael Langley, US Marine Corps and African Commander today for discussions on bilateral and regional issues of mutual interest. ሕጂ ንክልቲኦም ዘራኽብ ሓደ ነጥብሎም ንኣሜሪካን ኢትዮጵያን እቲ ናይ አልሸባብ ጉዳይ ኣብ ሶማልያ ዘሎ ብቐጥታ ዘራኽቦም እዩ ምክንያቱ ንነዊሕ ዓመታት ኣብቲ ናይ ሶማልያ ጉዳይ ክልቲኦም ይሳተፉ ከም ዘሎ ወይ እውን ኣሜሪካ ትዝውሮ ሰራዊት ናይ ኢትዮጵያ ድማ እቲ ንሞት ዝተዳለወ ወይ ንኸምኡ ንመሳርሒ ናይ ኣሜሪካዊ ሓይሊ ዘገልግል ሰራዊት ስለ ዘለዎም ብዛዕባ ድዩ ብዛዕባ ሪጅናል ገለ ኢሎም መቸም ከም ንኣጀንዳ ይጥቀሙላ ከም ዘለውን ኣምባሳደር ናቶም ኣብ ኣሜሪካ ምስ ዶናልድ ትራምፕ ተራኺቡ ሕጂ ድማ ምስቲ ናይ ኣፍሪኮን ሓላፊ ተራኺብና ብዝብል ነዚ ጉዳይ እዚ ላዕልን ታሕትን የብልዎ ኣለዉ ገለ ካብቲ ሚድያውን ፕራይም ሚኒስተር Abiy Ahmed today received blah blah the meeting in Addis Ababa comes just a day after Somaliland confirmed that General Michael Langley was part of a high-level US delegation led by Ambassador Mike Riley that visited Hargeisa and held discussions. According to the press statement issued by Somaliland, blah blah, Haji ካልኦቱን ኩላቶም ነዚ ጉዳይ እዚ በቃ ዲስፕሮፖርሽናል ክዛረቡ እዮም ዝፍትኑ ዘለዉ ዓብ ነገር ትፅቢታት ከም ዘለዎም ኣሜሪካ ምናልባት ናባና ግልፅ ኢላ ምሳና ብቐረባ ክትሰርሕ ትኸውን ዝብል ተስፋ ከም ዘለዎም ወይ እውን እምንቶ ከም ዘለዎም ወይ እውን ትፅቢት ኣለዎም ገለ ነገር ኣለዎ ኣሜሪካ ክትሕግዘና ትኽእል እያ ምሳና ኮይና ከተገልግል ገለ ክትገብር ትኽእል ትኸውን ንዓና ድማ ከም መጋበርያ ሓገዝ ክትገብረልና ትኽእል ትኸውን ልዕሊ ኩሉ ድማ ኣብቲ ናይ ኣጀንዳ ናይ ባሕሪ ዝብልዎ ዘለዉ ኮንዶኾን ገለ ሓገዝ ወይ እውን ቆላሕታ ንረክብ ንኸውን ደገፍ ንረክብ ንኸውን ዝብል እውን ኣጀንዳ ከም ዘለዎ ምፍላጥ የድሊ እዚ ኩሉ ከምዚ ኢሉ እናሃለዎ ከሎ ኣብይ ኣሕመድ ንባዕሉ ምስ ፖለቲካዊ ፓርቲታት ናይ ኢትዮጵያ ተራኺባ ኣብ ዝበሎ ብዛዕባ ቀይ ባህር ዝበሎ ስምዕዎ በሚመለከትና ቀይ ባህር በሚመለከት የኛ አቋም ለኤርትራም ለጅቡቲም ለሶማሊያም የሚጠቅመው ሰላማዊ ኢትዮጵያ ካለች የለማች ኢትዮጵያ ካለች ነው። የለማች ኢትዮጵያ ከሌለች ያው ችግር መሆኑ አይቀርም። ኢትዮጵያ ትልቅ ሀገር ናት። ትልቅ ፖፑሌሽን ነው። ትልቅ አቅም አለው። ይሄ አቅም ለጥፋትም ለልማትም መዋል ይችላል። You see, this guy is always ሓደ ዓይነት ቶን ወይ ሓደ ዓይነት ድምፂ እዩ ዘሎ ኣብ ርእሱ ድማ ኩሉ ነገር በትናቱ ስቴት ኦፍ ማይንድ ወይ እውን ኣተሓሳስባ እዩ ዝርዮ ኢትዮጵያ ዓባይ ሃገር እያ ንገማግም ባሕሪ ዘለና ሃገራት ነተን ከባቢና ዘለዋ ንኤርትራ ንጅቡቲ ከምኡ ድማ ንሶማልያ ዋይ ንሰለስተና ጥራይ ብፍሉይ ዝምልከተና ጉዳይ ናትካ ዋይ ናት ንሱዳን ዋይ ናት ንኬንያ ዋይ ናት ንደቡብ ሱዳን ወይ ንኻልእ ዋይ ኩሉ ግዜ ኣብዘን ከባቢ
كل زني جوبتن سوماليا عندما تكملن زلو دايما دايلو نيرترا بين أن ترقيحو تسقم كيما تصيلي ኢትዮጵያ ዓባያ ንሽተያ ሰላም ትኹን ውግእ ትኹን ቀዳማይ ነገር ኢትዮጵያ ሰላም ሃሊዋ ይትፈልጥን እያ ስለዚ ሰላም ሃሊዋ ኩናት ሃሊዋ ነተን ከባቢ ሃገራት ሓደ እዩ ምክንያቱ ደይረኣናዮ ነገር ክንፅበይ ንኽእልና ካብ ኢትዮጵያ ሰላም ኮይና ነቲ ጎደቦ ሰላም ሂባ ይትፈልጥን እያ በንፃሩ ሰላም ክትረክብ ከላ ሽግር ትፅዋዕ ሃገር ኢና ንፈልጥ ንሕና ኩናት ክትከውን ከላ ምናልባት ጎደቦ ይዕርፍ ኸው ምክንያቱ ኣብ ንሓተትኩም ስለትዋግኡ ዘለኹም ሰላም ክትረኽቡ ከለኹም ግን ሰላም ትብ ሃገር ስለዘይኮንኩም this is not to our interest كأنا كم يرتراو كريو خلهم ፖለቲካ ናይ ኤርትራ እኳ ኩሉ ግዜ ዲፕሎማሲያዊ ቋንቋ ክኾኖም ስለ ዝደሊ ኣብቲ ጎደቦና ሰላም ክኸውን ኢትዮጵያ ሰላማዊ ብሰላም ክትነብር ገለ ኢና ንደልዮም ዝብሉ ግን ፋክት ኦን ደ ግራውንድ እቲ ኣብ ባይታ ንሪኦ ነገር ግን ኢትዮጵያ ሰላም ክትረክብ ከላ እቲ ኣብ 4 ኪሎ ዘሎ ስርዓት ናይቲ ዞባ ሰላም ኣየቐምጦን ወይ ኣየርብሖን እዩ ምክንያቱ መብዛሕትኦም ኣብ 4 ኪሎ ዝመፁ ዘሎ ሓለፍቲ ወይ እውን መራሕቲ ንኢትዮጵያ ምሉእ ብምሉእ ከመሓድርዋ ፀገም ኣለዎ እዚ ኸ እቲ ኤትኒክ ፌደራሊዝም ክትብሎ ትኽእል ኢትዮጵያ ንባዕላ ከም ሃገራዊ ኣይደንቲቲ ዘለዋ ሃገራዊ ስምዒት ዘለዋ ሃገር ስለዘይኮነት ኩሉ ግዜ ኣብቲ ሃገር ብዙሕ ነውፅ ኣሎ ክሳብ ሕጂ ማለት እዩ እቲ ዝሓሸ ምናልባት ኣብ ዘበን ደርጊ ነይሩ ኸውን ኣይ ዶንት ኖ እምበር ኩሉ ግዜ ፀገም ምስ ሃለዎም እዮም በቲ ኮይኑ በቲ እንታይ ኢና ንርኢ ዘለና ኢትዮጵያ ሰላም ተደይብላ ንጎረባብቲ ሽግሪ ይብለና ኣለዎ this is not our problem ኢትዮጵያ ሰላም ይሃልዋ ኤርትራ ይኮነን ትወስኖ ጅቡቲ ይኮነን ትወስኖ ሶማሊያ ይኮነን ትወስኖ ንስኻትኩም እዮም ትወስኖ ሰላም ኣለኩም ይብልኩም ውሽጣዊ ጉዳይኩም ንኤርትራ ወይ ንኻልኦት ሃገራት ዝምልከት ኣይኮነን ንሕና ግን ከም ናትና ትዕዝብቲ ከም ሓደ ቅዱስ ኤርትራዊ ክርኢ ከለኹ ናትኩም ሰላም ብዙሕ ረብሓ ይረኣየንን እዩ ንዓይ ኣነ ከም ኤርትራዊ ስለምንታይ ሰላም ናትኩም ዲቪደንድ የብሉ ንዓይ ወይ እውን ኣብ ከባቢኻ ሰላም ኩሉ ኣዝዩ ፅቡቕ ነገር እያ ኣብ ኖርማል ኮንዲሽን ኣብ ኖርማል ግዜ ኣብ ከባቢኻ ሰላም ርጋትን ኩሉ ፅቡቕ እዩ ናይ ኢትዮጵያ ሰላም ግን ናይ ኤርትራ ሰላም ማለት ኣይኮነን ቢካዝ ንዓና ሰላም ክቡና ድሌት ስለ ዘይብሎ እታ ኣብ ውሽጦም ዘሎ ኣጀንዳ ኩሉ ግዜ ናይ ኤርትራ ጎቢጥካ ናይ ኤርትራ ባሕሪ ናይ ኤርትራ ፀጋታት ናይ ኤርትራ ኣፍደገ ባሕሪ መሬት ኩሉ ምጥማት ስለ ዘሎ ናትኩም ሰላም ንዓና ሰላም ማለት ኣይኮነን ስለዚ ኤርትራ ኣይሆፕ ኣብዚ ሕጂ እቲ መንግስቲ በፅሒዎ ዘሎ መደምደምታ ናተይ ኣናበባ ማለት እዩ ኣብ ኢትዮጵያ ፍፁም ናብ ኢትዮጵያ ዝጥምት ፖሊሲ ዘይብሉ ኮይኑ ይስምዓኒ ኣሎ ምስተንጎረባብቲ ህዝቢ ሰላም ከልወና ግን ምስቲ 4 ኪሎ ዘሎ መንግስቲ ብፍሉይ ብቐረባ ናይ ምስራሕ ድሌታት ዘለዎ ኣይመስልኒ ዘሎ ኤግዛክትሊ እቲ መንግስቲ ኣብ ውሽጢ ሰርክልናቱ ስትራቴጂናቱ እንታይ ብርቀ ትፈልጦ ክብለኩም ኣይክእል ዘይፈልጦ ድማ ክግምት ጥራይ ዝኽእል ግምት ናተይ መንግስቲ ኤርትራ ምዚ ኣብ ኢትዮጵያ ዘሎ ኣብ 4 ኪሎ ዘሎ ኢስታብሊሽመንት ብቐረባ ንክሰርሕ ድሌት ዘለዎ ይመስለኒ ዝወደአ ይመስል ዘሎ ስለዚ ወዲ ማለት እንታይ ማለት እዩ እቲ ወዲና ኢና ማለት ናበይ በናይ መንገዲ እቲ መወዳእታ ክስራሕ ንመንግስቲ ዝምልከት ኮይኑ ማለት እቲ ስርዓት ክፈርስ ኣለዎ እቲ ወዲና ማለት ወይስ ነናትና ሒዝና ንተኣለድ እዩ ምክንያቱ ነናትና ሒዝና ነናትና ጉዳይና ንግበር እንድሕር ኢላ ኤርትራ ኣብ 4 ኪሎ ዘሎ መንግስቲ ከምኡ ዝብል የለን ጉዳይና ንግበር ዝብል ኣይኮነን ጉዳይ ናይ ኤርትራ ጉዳይ ገይሩ ዝወሰደ ኢና ንርኢ ዘለና ኤርትራ ድማ ጉዳይ ናይ ኢትዮጵያ ኣብ 4 ኪሎ ዘሎ ኣብ ጉዳይ ኤርትራ ዝምርኮስ ወይ እውን ንኤርትራ ብምውሓጥ ስልጣኑ ከጣጥሕ ዝደሊ ወይ እውን ንግስነቱ ናይ ንግስነት ኩርሱ ከጣጥሕ ዝደሊ መርሕነት ስለ ዘሎ ናይ ግዲ ናይ ኤርትራ ጉዳይ ናይ ኢትዮጵያ ኢንቮልቭድ ክትከውን ስለምንታይ ሓደ ገበል ምጥዓዓም ኣቢዎ መንገዲ ሲዩ እምበር ናባኻ ይመፅእ ምህላውን ተፈሊጥካ ኮለጌና እናመፀካ ከሎ ክትቀባበል ኣለካ ኣብ ዝጥዕመካ ቦታ ንክተውድቆ ክትዳሎ ኣለካ ክሳብ ኣብ ደገ ገዛኻ ሰራዊት ሒዙ መፅኡ ዝደፍነካ ክትፅበ የብልካ ስለዚ እቲ ኤርትራ ክትገብሮ ትኽእል ነቲ ሪስክ ናታ ከመይ ጌራ ማኖጅ ትገብሮ ነቲ መንግስቲ ዝምልከት እዩ ኣብኡ ድማ ምክሪ እውን ዘድልዮ ኣይኮነን ኦኬ ንቐፅል ካል እንታይ ይብላ ኣሎ ፎሬን ሚኒስተር ናቱን ተመሳሳሊ መግለፂ ውፅእ ኣሎ ወደ ጥፋት እንዳይሄድ ወደ ልማት እንዲሄድ ወደ ትብብር እንዲሄድ በእኛ ዙሪያ ያሉ ሀገራት የኢትዮጵያ ሰላም ግድ ነው ሰላም ካልሆነች እንጎዳለን ብለው ማሰብ ይኖርባቸዋል ለዚያ ጥያቄው በህጋዊ መንገድ ተነስቷል እያየነው ነው እናየዋለን እና እናንተም እኔም ለሰላም ቅድሚያ እንስጥ የባህር በር ጉዳይ ፖለቲካ እናርገው ይሄ አጀንዳ አይደለም የህልውና ጉዳይ ነው ኤግዚስት ማድረግ አንችልም እንደ ሰው ማዳበሪያ ሲገባ ነዳጅ እየቆመ ነዳጅ ሲገባ ውሃ እየቆመ የሚባል አይነት አካሄድ ኢኮኖሚ እያደገ ሲሄድ ስለማያዋጣ እነሱ ልክ እንደኛ ማሰብ አለባቸው እዚህ የኛ ምርጫ ሰላም ነው በቢዝነስ ህግ ሊፈታ ይችላል እናስባለን መጨረሻ መቋጫው ሕጂ ዳይ ዝብል ዘሎ እዚ ንሕና እቲ ናይ ኣፍደገ ባሕሪ
بسلام ኢና ንደልዮ ዘለና ይዝብል ዘሎ ግን ብሰላም ኣይኮነን ዝደልዮ ዘለካ ኩሉ እቲ ቋንቋ ናቱ ናይ ሰላም ቋንቋ ኣይኮነን እናፈራርሐ ይደሊ ዘሎ ረዲኹም ኣለኹም እናፈራርሐ ንሕና ክንፈርስ ንኽእል ኢና ተደይፈሪስና ድማ ዓብ ሃገር ኢና ሓይሊ ኣለና ገለ ክንገብር ንኽእል ኢና ብካልእ ድማ ግምጥል ኢሉ ድማ ናይ ኣፍ ደገ ባሕሪ ጉዳይ ድማ ስቒልና ክንገድፎ ንኽእል ኢና ምክንያቱ ናይ ህላዊ ሕቶ እዩ ዝብል ዘሎ ናይ ህላዊ ሕቶ ማለት እንታይ ማለት እዩ ኣፍ ደገ ባሕሪ እንታይ ማለት እዩ ኣገይን ረይዎ ናይ ድኩዒ ጉዳይ ናይ ነዳዲ ጉዳይ ገለ እዩ ዝብል ዘሎ በት ነዚ ጉዳይ እዚ መእተዊ ሲኢኑ ኮይኑ ዛረብ ዘሎ መሲልኩም ንሱ ኣፍ ደገ ባሕሪ ጅቡቲ እኮ ትበላ ክውስኸልካ እውን ኢላታ እያ ንሱ ሓይሊ ባሕሪ ክገብር እዩ ዝደሊ ዘሎ ሓይሊ ባሕሪ ክንዲ ገለ ገይሩ ፈኸራ ንክገብር ኣጀንዳ ንክገብር ስለምንታይ ከምኡ ገብር ደሊ ኣሎ የዋፅኦ እዩ መገበርያ ስለ ዝኾነ ኣፍ ደገ ባሕሪ እንድሕሪ ሒዙ ካልኦት ሃገራት ምስ ኮይኖም ኣፍ ደገ ባሕሪ ንክካርዩ ኢትዮጵያ ከም እዮም ኩሉ ነገር ከካርዩ ገንዘብ ክእትውሉ ይኽእሉ እዮም ከምዚ ከማና ኣይኮኑን ሓቂ ሓይሽ ንሳቶም ንኩሉ ነገር ሂድካ ገንዘብ ምርካብ ዝለመድዎ እዮም ካልኣይ ድማ ድንጋፀ ይድንግፁሎም እዮም ካልኦት ኣሚን እዚ ሲሪየስ ክንሪኦ ኣለና ዘይተዓደነ ኣድቫንቴጅስ እዮም ዝረኽቡ ካብ ዓለም እዛ ኢትዮጵያ እዚኣ ከምዛ ንሪኣ ዘለና ካብ ናይ ኤርትራ ፍልይ ዝበለ ብቅዓት ዘሎ መራሕቲ ከመሓድርዋ ይረኣና ትሕትዮም ተደይኮይኖም ልዕልዮም ኣይረኣና እንተቲ ዘዝመፀ መንግስቲ ግን ናይ ኣሜሪካ ኩሉ ዓለም እየ ድብለኩም ደሎ ቻይና ብፍሉይ ይሕግዞም ለንቀነ ናይ ሰራዊት ቻይና ፍሉይ ናይ ሕክምና ሓይሊ ነቲ ሰራዊት ናይ ኢትዮጵያ ናይ ሕክምና ትምህርቲ ክቦ ኣትዩሎም ነይሮም መዓት ዘይተኣደነ ሓገዝ እዮም ካብ ቻይና ዝረኽቡ ካብ ኣሜሪካ መዓት ሓገዝ እዮም ዝረኽቡ ብዩኤስኤድ ቀደም ሕጂ ድማ በቲ ኤምባሲዱ ብካልእ ካብ ኤሮፓ ካብ ፈረንሳ ካብ ዩሮፒያን ዩኒዮን ቅድሚ ቁርብ ትለይ 300 ሚልዮን ገለ ክቦም ምዃኑ ነጊሩ ነይሩ IMF ወርልድ ባንክ ዩኔሚት ራሽያ መዓት ሓገዝ እያ ክትገብረሎም ኒውክለራዊ ንሲቪላዊ መዓላ ክትገብረሎም ምዃና እዩ ዝንገር ኩሎም እቶም ኣብ ዓለም ዝፃልኡ ኣብ ኢትዮጵያ ክመፁ ከለዉ ይሓብሩ I mean this is an exceptional case ራሽያን ኣሜሪካን ብሓደ ይሰርሓን እየን ኣብ ኢትዮጵያ ክኾና ከለዎም ኩሉ ግዜ ብሓደ ይሰርሓ ኣነ ዝሕዝን ክነግረኩም እየ ዘገርም ኢራንን እስራኤልን ኣብ ሓደ ቦታ ኮፍ ክብላ ይክእላን እየን ክልቲአን ግን ንኢትዮጵያ ይሕግዛ ክልቲአን እየ ዝብለኩም ደለኹ ኢራን እስራኤል ክልቲኦም ንኣቢ ይሕግዝዎ ነይሮም ኣብ ኩናት ናይ ትግራይ ዝበሃል ስለዚ we have a very very special ፀላኢናትና ከቢድ እዩ ወላ ብናይ 30 ዓመት ቃልስናትና ደጋጊምካ ተሪኽያ እቲ ታሪክ ኣሜሪካ ሕብረት ሶቪየትን ኣሜሪካ ናሕድሕደና ተዋግኣ ከለዋ ንኢትዮጵያ ንደርግን ክልቲአን ይሕግዞ ነይረን ተርዲኹም ኣለዎም ኩሉ ሓይሊ ምዕራብ ጀርመን ይሕግዞ ሰሜን ኮርያ ይሕግዞ እዚኦም ሲ ኮሙኒስት ኤንድ ካፒታሊስት ክልተ ብሎክ ኣብ ሓደ ቦታ ክመፁ ዘይክእሉ እዮም ኣብ ኢትዮጵያ ክኾን ከሎ ኤቭሪቲንግ ወርክስ ኣብ ዘበን ሃይለ ስላሴ መንግስቲ ኣሜሪካ ከም ድሌቱ እናሓገዞ ከሎ ሕብረት ሶቪየት ድማ ነቲ ናይ ዓሰብ ሪፋይነሪ ሰሪሒሉ ኣለብጢሕ ይብሉ እንታይ ማለት እዩ እዚ ናይ ብሓቂ ገለ ዓይነት ሃገር እዩ ዘለና ኣብ ጎረቤትና ኩሉ ዓይነት ሓገዝ ናይ ምርካብ ተኽእሎ ዘለዎ እቲ ዝረኽቦ ዘሎ ሓገዝ ብዙሕ ስለዘይጠቕሞን ኣብ ልዕሊ ኤርትራ ዝደልዩ ሕልምታት ንምትግባር ስለዚ ይሕግዞን እምበር ናይ ብሓቂ ከቢድ ብድሆ ከም ዘለና በዚኻ ትፈልጥ ስለዚ ኤርትራ ኤክሰፕሽናል ሌቨል ኦፍ ዲፕሎማሲ ከድልያ ይንመፃ ይውን እንድሕሪ ከምዚ ዓይነት ብቁፅሪ ካባና ዝበዝሕ ብመሬት ካባና ዝዓቢ ልዕሊ ኩሉ ድማ ብኩሉ ዓይነት ብዓለም ክሕገዝ ዝኽእል ሓይሊ እሞ ከዓ ንዓና ንምሕፃር እውን ካልኦት ክሕግዝዎ ዝኽእሉ ሓይሊ እንድሕሪ ኮይኑ ሕጂ እውን እኮ ናይ ኣቢ ኢንኮምፔተንስ ሕመቕ ናይ ኣቢ ንኤርትራ ዕድል ይብዋ ዘሎ እምበር ቁሩብ ትለይ እንደዝርኢ ነይሩ ካብዚ ንሱ ዝገብሮ ዘሎ ዕንደራ ኣነ ኸ ንኣምላኽ የመስግን ሕማቕ ምዃኑ ካብዚ ኣብ ፓርላማ መፅኡ ዝፍክሮ ዘሎ ብድሕሪ መጋረጃ ከምቲ ናይ መለስ ዝገብሮ ዝነበረ ነትን እናገበረ ንኤርትራ ከይሓፅራ እየ ዝፈሪ ነይረ ኤርትራ ግን ኣብዚ እዋን እዚ ልዕልዩ ትጓየ ስለ ዝነበረት ቁሩብ ትለይ ዓፅያ ተላ ግን ኢንጀነራል ኣነ ንዓኻ ንክሕጉስ ወይ እውን ሞራል ክሓፍ ንኽብል ኢለ ሓሶት ክነግረካ ኣይደልን ሓቀኛ ታሪክ ፈሊጥካ ሓቀኛ ኩነታት ፈሊጥካ ክትነቅሕ ክትክእል ኣለካ ዝያዳ ክንሰርሕ ክንክእል ኣለና ኣነ ኩሉ ግዜ እንታይ እየ ዝብል ንሕና ኣብ ከባቢና ብቁፅሪ ውሕዳት ሃገርና እውን ንእሽተይ ዝወሓደ ናይ ናፅነት ታሪክ ዘለና ሃገራት ስለ ዘለና ካብ 91 ሃገር ኮይና ስለዚ ኣብ ዲፕሎማስያዊ ዓለም ልዕሊ ካልኦት ብዝተዓፃፀፈ ክንጎይን ክንፅዕርን ዘለና ሃገር ኢና ከምኡ ምስ ገበርና ኢና ነቲ ኣብ ጎንና ዘሎ ክሓፅረና ዝፍትን ክንሓልፎ ንኽእል ሕጂ ኣብዚ እዋን እዚ እቲ እውን ኮነ ዓና ኣብቲ ከባቢና ዝዓፅፈና ዘሎ ሓይሊ እንተሎ እዚ ኢትዮጵያ ዝበሃል እዩ እዚ ኢትዮጵያ ዝበሃል ሃገር ድማ በዚ ሕጂ ዘለዎ ቅርፂ ኣብ ዝቐፀለሉ እንታይ ይገብረና ኣሎ ንርኢ ኣለና ንቐፅል ኣብቲ ናይ ካልእ ገፅ ናይቲ ዲፕሎማሲ ንሶም ዝገብርዎ ዘሎ and these are very important points ምክንያቱ ከም ኤርትራዊ ነቂሕና ክንሕዞ ዘለና ኩነታት ኮይኑ ይስማዓኒ እቲ ናይ ሰውራ ወለዶ ኩሉ ዝካለ ገይሩ ሃገር ይረክበና ኣሎ ኣነ ናተይ ስራሕ ድማ ንሳቶም ነዚ ሃገር ክሳብ ሕጂ ብፅሖም ኣለዉ ይቐፅልዋ ኣለዉ ዝመፅእ ወለዶ ብኸመይ ክሓስብ ከም ዘለዎ
كابتك المحجز نبرة فليز بالي أتحساسبا فليز بالي مردة أتحيزنا تقريبا دما نتزر له بمولو تقبلنا كينون خنسرع حلافنا تسبينا هم زر له غيرنا نحسب زيك زلان መቋጫው የኢትዮጵያ ተፎካካሪ ፓርቲዎች ማወቅ ማመን ያለባቸው ነገር የኢትዮጵያ ህልውናና ሶቨርኒቲ ስጋት የሆነበት ዘመን አልፏል። እንኳን የመንደር ጎረምሳ ማንም ኢትዮጵያን በኃይል ማንበርከክ አይችልም። አሁን ስጋት መኖር የለበትም። ኢትዮጵያ አንድ ናት፣ አንድ ሆና ትቀጥላለች። ኢትዮጵያን ለመበተን ኢትዮጵያን ይፈልጉ ነበር ላለፉት 100 ዓመታት። አሁን የሚፈልጉ ሰዎች አሉ። እነሱ ይጠፋሉ፣ ኢትዮጵያ ትቀጥላለች። ምንም ጥርጥር የለውም። ይሄ በዛም ወገን ይሁን በዚህ ወገን ኢትዮጵያን ቀንሳለሁ፣ ቆርሳለሁ፣ አስቆርሳለሁ የሚል ኃይል እሱ እየፈረሰ ይሄዳል እንጂ ኢትዮጵያ ምንም አትሆንም። እጂ እዚ ዘረባዚ ኣብ ነፍስ ወከፍ ዘረባና ቲ ዘረባላ ኢትዮጵያ አይትፈርስን ያ why do you have to say that ሓደ ሰብሲ ኣነ ኣይወድቕን ኣነ ይሰዓርን ክትወድቕ ምዃንካ ትፈልጥ ኮይንካ ወይ ፍርህ ናይ ምውዳቕ እንተለካ ኢኻ ነዚ ቋንቋ እዚ ኩሉ ግዜ ከም ትዕቢት ጌርካ ከም ሓይሊ ጌርካ አሜን ኢትዮጵያ አይትፈርስን ያ ኢትዮጵያ አይትወድቕን ያ ኢትዮጵያ አይትጠፍእን ያ ኩሉ ግዜ ከም ዝብል እንታይ ዝነግረካ እዚ ኩሉ ነገር ብግምጣል እዩ he can see it ይራኣየሎ ኢትዮጵያ ክትፈርስ ከም ትኽእል ጥዋዕ ክትብል ከም ትኽእል ክትዓኑ ከም ትኽእል ይራኣየሎ ካብ ደገ ዝመጽ ሓይልካ ኣይኮነን ከፍርሳ he knows that very well ግብፂ ይኮነት ከተፍርሳ ሶማሊያ ይኮነት ከተፍርሳ ኤርትራ ይኮነት ከተፍርሳ ወይ አሜሪካ ይኮነት ከተፍርሳ ባዕሎም ቶም ኢትዮጵያውያን እዮም ብሰንክትናቱ አንዳር አካይዳ ከፍርስዋ እዩ ስለዚ ንሱ 10 ግዜ ተዛርቦ ዘሎ ድማ ናይ ደገ ጸላእትን ተበለ እቲ ህዝብ ኣብ ጎኑ ንኽስለፍ ደሊ እዩ but that this is not working ብዙሕ ይሰርሓል የለን ግን እቲ ፕሮፓጋንዳ ናቶም ግን ብኩሉ መልክዕ አንጻርና ዝተበገሰ ምዃኑ ምግንዛብ የለየና ስር ዶክተር ጊዲዮን ጢሞቴዎስ ባለፉት 11 ወራት የሀገሪቱን ብሔራዊ ጥቅም ለማስጠበቅ የተከናወኑ ዲፕሎማሲያዊ ስራዎችን ለህዝብ ተወካዮች ምክር ቤት የውጭ ግንኙነትና ሰላም ጉዳዮች ቋሚ ኮሚቴ አቅርበዋል። ባለፉት 11 ወራት የኢትዮጵያን የባህር በር የማግኘት ፍላጎት እውቅናና ተቀባይነት እንዲያገኝ ተሰርቷል ብለዋል። በታላቁ ህዳሴ ግድብ ዙሪያ ይሰነዘሩ የነበሩ ሐሰተኛ ፕሮፓጋንዳን በመመከት ጉዳዩ በተባበሩት መንግስታት አጀንዳ እንዲሆን መደረጉም ገልጸዋል። የተፋሰሱ ሀገራት የህዳሴ ግድብን በመጎብኘት የተሳሳተ ግንዛቤን ልክ ከምታ አቢ አሕመድ ኣብ ፓርላማ ተዛረበ ዘሎ እዚ ድማ ንኻልኦት ክፋል ናይቲ ፓርላማ ይመስለኒ እስኻ እንታይ ዝብል ዘሎ ብጉዳይ ናይ ኣብ ደገ ባሕሪ ዝግበር ዘሎ ወይ እውን ኣብ ደገ ባሕሪ ንምርካብ ንገብሮ ዘለና ዲፕሎማሲያዊ ፃዕሪ ብደረጃ ዓለም ተቐባልነት እናረኸብና ንኸይድ ኣለና ሓገዝ እቲ ጉዳይ ከም ዓበ ኣጀንዳ እናኣተወ ይኸይድ ኣሎ እዩ ዝብል ዘሎ ልክዕ ከምቲ ነቲ ዲጋ ክንሰርሕ ከለና ዘጋጥሙና ዝነበሩ ብድሆታት እሞንዑ ሓሊፍና ክንውድኦ ዝኽኣልና እቲ ዲጋ ነዚ ጉዳይ እዚ እውን ብኸምኡ መንገዲ ክንሰግሮ ንኽእል ኢና ብምባል እቲ ናይ ዲባ ናይ ኣባይ ግድብ ዝብልዎ እቲ ገርድ ዝበሃል ዲጋ ሓደ ናይ ዓብዪ ኢትዮጵያ ኣይደንቲቲ ምስኡ ኣተሓሒዞሞ ምሉእ ኢትዮጵያ ህዝቢ ኢትዮጵያ ዝሰርሖ ዘሎን ዝቃለሰሉ ዘሎን ገይሮም ኢትዮጵያውነት ምስኡ ኣልጊቦም ከም በዓል ቴዲ ኣፍሮ እናደረፉ ዝሰርሕዎ ዝነበሩ ሕጂ ድማ ልክዕ ከምቲ ነቲ ዲጋ ዝኾንዎ ዝነበሩ ኣብቲ ናይ ባሕሪ ድማ ከምኡ ዓይነት ስምዒት ክፍጠረሉ እዮም ዝደልዩ ዘለው እዚኦም ሰባት እዚኣቶም ካብ ኣፎም ጥራይ ደይኮነስ እቶም ፕሮፓጋንዲስትስ ናቶም ኣብ መዓልቲ ክንደይ ግዜ እዮም ብዛዕባ እዚ ኣብ ደገ ባሕሪ ዝብል ዘሎ ኣጀንዳ ፖስት ዝገብሩ ከይሓፈሩ ከይተሰከፉ ናይ ኤርትራ ኣብ ደገ ባሕርታት ድማ ኣብ ስእሊ ናቶም ይጥቀሙ ናይ ባፅዕ ድዩ ናይ ዓሰብ ተጠቂሞም ኣብ ደገ ባሕሪ ናይ ቀይሕ ባሕሪ ሕቶ ኢሎም ብዘይ ቃል ዓለም ንዓሰብ ኣብ ናቶም ኢትዮም እዮም ዝዛረቡ ዘለው ስለዚ እቶም ካድረታት ናቱ 10 ግዜ ስእልታት ብፎቶሾፕ ድዮም ገለ ገይሮም ኢትዮጵያ ኣብ ወደባት ናይ ኤርትራ ከም ዘላ ገይሮም እዮም ዝዛረቡ ዘለው ኣብቲ ናቶም መጋዚንስ ወይ ከዓ ኦንላይን ፓብሊሽመንት እውን ነዚ ነገራት እዚ ይጥቀሙሉ ኣለው ስለዚ ኣካል ናይቲ ፎሬን ሚኒስትሪ ዝገብሮ ዘሎ ፕሮፓጋንዳ ወይ እውን ነቲ ኣጀንዳ ብዓለም ደረጃ ተቐባልነት ንክንረክብ ነዚኦም ዝገብሩ ዘሎ ኣብ ሶሻል ሚድያ that's why ኣብ ሶሻል ሚድያ ክንፅሕፍ ኣለና ካውንተር ክንገብር ኣለና ንብል ዘለና ንሳቶም ነዚ ኩነታት እዚ ጠቕላላ ዶሚኔት ክንገብሮ ንኽእል ኢና ድሕሪኡ ነፍሲ ወከፍ ሰብ ክሓስብ ከሎ ኢትዮጵያ ኣብ ደገ ባሕሪ ይግባኣ እዩ ክትረክብ ኣለዋ ገለ መለ ክትበል ንኽብል ክሕግዞም ብፍላይ ቶም ዓሚቕ ታሪክ ከንብቡ ዘይደልዩ ወለዶ ሕጂ ዝዓቢ ዘሎ ወለዶ ክርዳእኩም ክኽእል ኣሎ መፅሓፍቲ ዘንብብ ወለዶ ኣይኮነን ሓፀርቲ ቪድዮታት ናይ ቲክቶክን ናይ ኢንስታግራምን ናይ ትዊተርን ርእዩ ባእታቶም መዛዘሚ ወይ ከዓ መደምደምታ ክገብር ዝኽእል ወለዶ እዩ ዝዓቢ ዘሎ ናይ ኤርትራ ጥራይ ይብለኩም ኣለኹ ናይ ኢትዮጵያ ናይ ኣፍሪካ ናይ ኣሜሪካ ናይ ኤውሮጳ ናይ ኩሉ ሓፂር ዝሓስብ
بحنت دقيق حبريتا كل كودوز دليو سلازي نزي نعوب زمتن حبريتا امين بافريكا كبابي 7% حزبناتا تعتي 25 قليل تعدمي سلازي እዚ ዝገብርዎ ዘለው ብስትራቴጂካሊ ዝሰርሕ እዩ ነትንሽተ ይወለዶ መፅሓፍቲ ናይ መንባብ ባህሊ ስለ ዘይብሉ ብኢንተርኔትን ብካልንካ ኣዲክትድ ኮይኑ ዘሎ እንድሕር ኮይኑ በቲ ንሱ ክሰምዖ ዝኽእል ጌርካ ስእልታትን ገለን ቀሪፅካ እንድሕር ሂብካዮ ከምኡ ዓይነት መጀመርያ ኢትዮጵያውያን ክእምኑ እዮም ሽዑ ኣፍሪካውያን ክቕበሎም እዮም ገለ ማሕበረሰብ ዓለም ክቕበሎም እዩ ስለዚ ነቲ ክገብርዎ ዝኽእሉ ሕማቕ ነገር ክገብሩ ከለዉ ድማ ደገፍ ክረኽቡ ክእሉ እዮም ስለዚ ኣጋይን እዚ ኣናሃይስካ ክረአ ዝግባእ ኣይኮነን ንሕና ኤርትራውያን ግን ማዕርዩ ስለ ንጎይ ዘለና ነዚ ካውንተር ንገብሮ ኣለና ንህዝብና ኣትሊስት ሙሉእ ብሙሉእ ክነቅሕ ክፈል ኣሎ 20 ሰነ ኮይንና ክንከይድ ከለና 20 ሰነ መተሓሳሰብስ እዩ ንምንታይ ዕላማ እዮም ወዲቖም ናፅነት ናይ ኤርትራ ህዝቢ ኤርትራ ትበሃል ሃገር ንክትሉ እዮም ወዲቖም ኤርትራ ትበሃል ሃገር ክትሉ ድሕሪ ድማ ብልፅግትን ምዕብልትን ክትከውን መጀመርያ ምስ ሃለወት እያ ትብልፅግና ምዕባለን ንመፅእ ስለዚ እቲ ምዕባለን ግስጋስን ክንገብር መጀመርያ ሃገር ከነውዕሳ ክንክል ኣለና ስለዝኾነ መለስ የሚደረገውን አፍራሽ ፕሮፓጋንዳ ለመቀልበስ ግድቡ ለቀጠናው ምን ያህል ጠቀሜታ እንዳለው እንዲገነዘቡ ለማድረግ የዲፕሎማሲ ስራ ተሰርቷል። ከነሱም በተጨማሪ ተቀማጭነታቸው አዲስ አበባ የሆኑ ለዚህ ጉዳይ የተለየ ጠቀሜታ ሊኖራቸው ይችላሉ ተብሎ የተገመቱ የተመረጡ ሀገራት ዲፕሎማቶችም በግድቡ ጉብኝት እንዲያደርጉና ተገቢውን ግንዛቤ የሀገሪቱን ብሔራዊ ጥቅሞች እንዲከበሩ መሰራታቸውን የገለጹት ወገን መድረኮችና ግንኙነታችንን በተመለከተ በ79 ግንኙነትና የሰላም ጉዳዮች ቋሚ ኮሚቴ አባላት ኢትዮጵያ የባህር በር የማግኘት ጉዳይ ተጠናክሮ ሊቀጥል ይገባል ብለዋል። የአማራጭ ወደብ ፍላጎትና የባህር በር አክሰስ ቱ ዘ ሲ የማግኘት ጥያቄ ለሀገራችን የሁሉና ጉዳይ መሆኑ ይታወቃል። ስለሆነም ሀገራችን ኢትዮጵያ የባህር በርና የወደብ አማራጭ እንዲኖራት ለማድረግ የዓለም አቀፍ ሕግን ተከትሎ በሰጥቶ መቀበል መርህ መሰረት እየተሰራ ነው። አሁን ያለበት ደረጃ ምንድነው ቢገለጽልን? again the same حتى እቲ ናይ ኣብቲ ገባሕሪ ብኩሉ መንገዲ ኣብቲ መንግስቲ ኣብ ኩሉ ደረጃ ክስራሕሉ ዘለዎ ብፍላይ ድማ እቲ ፎሬን ሚኒስትሪ ናብኡ ዘተኮረ ስራሕ ክሰርሕ ከም ዘለዎን ብእንካን ሃባን ድማ እዮም ዝብሉ ዘለዉ ናብ ዘበነ እን ተመሊሶም ባጤራ ብዘይብሉ ዓለም ዝግበር ዝነበረ ንግዲ እዮም ማለት ነው። ይሄ ጉዳይ የሀገራችን የህልውና ጉዳይ ነው። ከማን ጋር ምን መሰራት አለበት የሚሉትንም ጉዳዮች ከጎረቤቶቻችንም ከሩቅም ከቅርብም እየተነሳ ያለ ጉዳይ ስለሆነ በፊት ስንከተለው የነበረው የውጭ ጉዳይ ፖሊሲ እና ከዲፕሎማሲ አንፃር ስናይ በእኛ ጉዳይ ላይ ነው እሺ ሆኖ ሲነሳ የነበረውና ከዛ ዘለል ተብሎ የጉዳይ እንደ አንድ ሹ መነሳቱና ያስፈልጋል የሚለው ነገር መመዝገቡ በራሱ ስኬት ነው። መካከለኛው ምስራቅ በአስቸጋሪ ሁኔታ ውስጥ ያሉ ዜጎቻችን ቁጥር ቀላል አይደለም። በስርና እንግልት ውስጥ ያሉ እንዲሁም ከሞት ጋር ባፈሻ ከም ድሬ ደለና ፎሬን ሚኒስትሪ ነዚ ጉዳይ እዚ ከም ዓባ አጀንዳ ወሲዱ ክሰርሓሉ ይደሊ ከም ዘሎን ሓደ ካብቶም ብብዝሒ ዝግበር ዘሎን ብዓብዩ ዝስራሕ ዘሎ ምዃኑ ዝንገር ዘሎ አብይ አሕመድ ድማ ነዚ አጀንዳ እዚኣ ብፍጹም ክገድፋ ይደሊ ከም ዘየለ ሓንቲ ስእሊ ኣብዚ ቀርኒ አፍሪካ ዝዝርዋ ዘለው ስእሊ ሳ ድማ አሜሪካ ኣብ ቀርኒ አፍሪካ ዝዓበየ ፅልዋ ንክህልዋ ንቻይና ድማ ካብ አፍሪካ ክሰጓ ብዙሕ ጉያ ትገብር ከም ዘላ ዝንገር አብይ አሕመድ ረኺባ ኣላ ከምኡ ድማ ምስ ኬንያ ኦልሬዲ ኬንያ አንከር ስቴት ኮይና ኣላ ሶማሊላንድ ስለዚ I don't know ማለት እዚ ቀደም ዝነበሮም ይሓድሽ ነገር ኣይኮነን ኣብ ኢትዮጵያ መጀመርያ ኣይኮነን ድምጽ ዘለው ካብ ቀደም እዮም ነይሮም ግን ነዚ ስእልታት ዝገይሮም ንቻይና ካብ አፍሪካ ንምውፃእ ኦፍ ኮርስ እዚ ኣብ ዘበነ ዶናልድ ትራምፕ ንቻይና እግራ ክትሕፅረሉ ትኽእል መንገዲ ኩሉ ክንገብር ኣለና እዮም ዝብሉ ዘለው ስለዚ ናብ ኢትዮጵያ እውን ተመፅኦም አብይ አሕመድ ካብ ቻይና ምስ ቻይና ዘለዎ ርክብ ክሕፅር ክሓትዎ ይኽእሉ እዮም ግን ኣጋይን ከምታ ቅድሚ ዝበልክኹም ንኢትዮጵያ ዳርጋ ናፃ መንገዲ ዝሃብዋ እዮም ኩሉ ግዜ ምስ ደለየ ተኸይድ I don't know ከመይ ተኣሰራርሓ ናብነት ኤርትራሲ ኤርትራ ምስ ቻይና ተቐርባላ ምስ ራሽያ ስለ ተቐርብ ዘላሲ አሜሪካ ብፍሉይ ክጥምት ኣለዋ ይበሃል ኢትዮጵያ ግን ምስ ደለየቶ ከም ደለየ ዝኾነ መጋበርያ እናኾነት ከላ ናይቶም ተፃባቲ ሓይልታት ግርጭት ዘየጋጥማ በኣ እዚ ንዓይ ዘገርመኒ ነገር እንተሎሲ እዩ ኣመነ ዘገርመኒ ከመይ ኤርትራዊ ድማ ከገርመካ ዘለዎ ኩነታት እዩ ኦኬ ካብ ወፂና ናብ ሱዳን ምስ እንሰግር ኣብ ሱዳን ዘሎ ኩነታት ስክረዩ ሕጂ አልጀዚራ ውፅኦም ዝነበሩ ዜና እዩ The refugee camp is a new humanitarian corridor for tens of thousands fleeing the fighting in Sudan's North Darfur.
The United Nations Refugee Agency say that from late May to early June, an average of 1,000 people crossed into eastern Chad every day. بمليونات ዝቁጠር ህዝቢ ሱዳን ኣብ ማዓስከራት ስደተኛታት ተጓሒፎም ዘሎ ይዝንገር ትኩነታት ድማ Turkish drones, likely operated by Turkish personnel fighting alongside the Sudanese army, struck a military cargo plane at Nyala airport. The aircraft was suspected of carrying drones, ammo, and radar systems for the RSF. However, the intel was a little off. In addition to weapons, the plane was carrying foreign mercenaries, including officers and soldiers from the UAE. The Nyala attack neutralized dozens of RSF fighters, but also 4 Emiratis. سنتاي ዝበሃል ዘሎ ኣብዚ ሱዳን ብዙሕ ግዜ ብነፈርቲ ጌራ ኣብቲ መደበራት ናይቲ RSF ዝበሃል ዘሎ ኒያላ ዝበሃል ኣብቲ ዳርፎር ማለት እዩ ኣብ ከተማ ኒያላ ዘሎ ቤዝስ ወታደራዊ ቤዝስ ብነፈርቲ ጌራ ብድሮናት ጌራ መጥቃዕቲ ከም ትፍጽም ይንገር እዩ ስለዚ ብዙሕ ነገር ከምኡ ስለ ትገብር ዘላ ኣብዚ ሕጂ ዝበሃል ዘሎ ናይ ኢማራት ነፋሪት ያ መስለኒ እንኳላይ ናይ ኢማራት ኦፊሰርስ ዝነበሩን ብገንዘብ ተቆፂሮም ናብቲ RSF መጽዮም ክዋጉ ኢሎም ዝመጹ ዝነበሩ ሰባት እውን ሙሱ ከም ዝተሃረሙ እዩ ዝነግር ዘሎ ዝጸብጻብ እዚ ስለዚ RSF ኣብ ሱዳን ኣመና ኣይጣዓሞን ኣሎ ብመንጽር ድማ ኢማራት ኣይጣዓሞን ኣሎ እቲ ኩናት ድማ ገና ናይ ምዝሓል ዘይኮነ እናሓየለ ይኸይድ ከም ዘሎን መጠንቲ ምዕቡል ኣጽዋራት ኢማራት ኣብ ዝቐረባ እታ ኣጽዋራት ሰብ ይከታተላ ስለ ዘሎ ብጀላቡን ብኻሊ ነገራትን ጌራ ፋሕፋሕ ኣቢል ኣነቲ ድሮናት ከም ንብረት ኮይኑ ይኣቱ ከም ዘሎ ዝገልጽ ሓበሬታውን ርየ ነይረ ስለዚ ኢማራት ነዚ ኩናት ብኩሉ መንገዲ ዓጢቃትሉ ዘላ ክሳብ ሕጂ ድማ ምናልባት ሸምጊሎም ገለ መላብ ገለ ተገይሮሞ ነቲ ኩናት ናይ ሱዳን ቀልጢፉ ንኽውዳእ ከም ዘይውዳእ ጌራ ኣሲራቱ ከም ዘላ እዩ ዝንገር ዘሎ እዚ ድማ ንብዙሓት ኬላታት ዘፍርህ ዘሎ እዩ እቲ ግብረ መልሲ ድማ ኣብዚ ምናልባት ዝብላ ዘሎ ንስማዕ ኣብዚ Dozens of RSF fighters, but also 4 Emiratis. A response to the attack came a day later. Port Sudan was hit by a wave of precision strikes lasting for well over 3 days. Sudan's only international airport, a military airbase, a power station, the main port for humanitarian aid. ኣብዚ ሓለፈ ከም ድራናዮ ንሱዳን ንፖርት ሱዳን ንኻልኦት ዝተፈላለዩ ዕላማታት ብድሮናት ገይሮም ብዙሕ ከም ዝሃረምዎን ካብ ዝዝከር እዩ ስለዚ ካብዚ ዝተበገሰ ይመስለኒ ሓደ ሓበሬታ ብተደጋጋሚ ብፍላይ ብካድረታት ናይ ኣቢ ብተደጋጋሚ ክዝረብ ይሰምዖ ኣለኹ እሱ ድማ መንግስቲ ሱዳን እጀታት ናቱ ናብ ኤርትራ ከም ሰደደን ለኩሉ ድማ እንታይ ዓይነት ነፈርቲ ሰዲዱ ዝብሉ ዘለው ጽቡቕ እዚ ራዕዲ ይፈጥረሎም ምህላዎም ረይወት ራዕዲ ኣነ ፈትወየ ከምዚ ዓይነት ዜና ዋላ ሓሶት ይኹን I don't care ኩናት ኩሉ ነገር ብሓቂ ይኹን ካንጽዕሮ ኣብ ኩናት ፕሮፓጋንዳዊ ነገዳሲ እቲ ጽቡቕ ነገር ነቲ ፕሮፓጋንዳ ባዕሎም ይገብርዎ ስለ ዘለው እንታይ ይብላ ኣሎ እዚ ሕጂ Sudan's General Al-Burhan fearing drone strikes recently relocated to Asmara bringing with him Sudanese aircrafts and weapons including Su-35 and MiG-19 jets. Alongside them, Egyptian air assets have also reportedly shifted to the Eritrean base. This move is significant because, despite the ongoing conflict, Al-Burhan's air force has largely been absent, with the Egyptian air force conducting most strikes from Marawi. For Ethiopia, this development is alarming, raising concerns that Eritrea might use these new assets in any potential future conflict. እዚ ናይ ኢትዮጵያ እዚ ናይ ሱዳን ካብቲ ብድሮናት ዝተገበረ መጥቃዕቲ ስለ ዝሰንበዱ ነፈርትናቶም Su-35 ማለት ዳርጋ ፎርስት ጀነሬሽን ነፈርቲ ማለት እዩ ልዕሊኡ ሓደ ጥራይ ዘሎ SU ወይ ከዓ Su-57 ዝበሃል ጥራይ ራሻ ዘለዋ ዝለዓለ ማለት እዩ SU ወይ ከዓ Su-57 ድማ ምስ F-35 ናይ ኣሜሪካ ዝወዳደር ነፋሪት እዩ ስለዚ Su-35 ማለት ምስ ከባቢ ምስ F-16 ወይ ከዓ F-22 ዝወዳደር ሓደ ካብኦም F-16 መስለኒ በቲ ኮይኑ በቲ እዚ ኣገዳሲ ነፋሪት ምዃኑ ወይ ከዓ ኣጽዋር ምዃኑን ከምኡ ድማ MiG-19 እውን ምስ ኩሉ ኣጽዋሩ ምስ ኩሉ እቲ ተተኳስናቱ ተወሳኺ ድማ ናይ ግብፂ ነፈርቲ ዝነበሮም እውን ምክንያቱ ኣይጥቀሙሉን ስለ ዘለው ከይቃፀለሎም ፈሪሆም ናብ ኤርትራ ሂድሞሞ ከም ዘለው እዚ ንብረት እዚ ድማ ኣገዳሲ ንብረት ስለ ዝኾነ ኢትዮጵያ ምስ ኤርትራ ዝኾነ ይኹን ምንቅስቃስ ተገይራ ኤርትራ ነዚ ንብረት እዚ ክትጥቀመሉ ከም ትኽእል ዓብይ ስጋት ንኢትዮጵያ ክፈጥር ዝኽእል ይብሉ ኣለዉ ገና ተቆለውዳ
ሓደ ሓይሊ ንዓኻትኩም ማንካ ክበኩም ዝኽእል ሓይሊ የለን ንኤርትራ ግን ኣሚኑ ነፈርቲ ኩናቱ እውን ክባ ዝኽእል መንግስቲ ምህላው ትእመን ሃገር ምዃና ኢና ንርኢ ዘለና ትማል ኣብይ ኣሕመድ እውን እኳ ኣፅዋሩ ንኤርትራ ዝጅልብ ነይሩ ብኡ ገይሩ ነቲ ኩናት ክጥቀመሉ ድሕሪኡ ኤርትራ ግን ባይላቶ ንሕጂ ከምኡ ክትብሎም ዳ ይትብሎምን ንፈልጦ የብልናን ግን ብሓፈሻ እቲ ኩነታት ናበይ ገፁ ይኸይድ ከም ዘሎ ኢና ንርኢ ዘለና እዚ እቲ ፖለቲካዊ ኣስፔክት ናይቲ ኩነታት ክኾን ከሎ I'm going to shift a little bit to technology sector ናይቲ ኩነታት of course እቲ ኩነታት ናይ ሱዳን ከም ዝትሪእዎ ዘለኹም ብሚልዮናት ዝቁፀር ህዝቢ ኣብ ሓደጋ ናይ ሽግርን ናይ ካምፕታትን ተጓሒፉ ከም ዘሎን ሕፅረት ናይ መግቢ ፀገማት ናይ ሕማማት ኩሉ ነገር ኣጋጢሞም ኣሎ ስለዚ ሃገርካ ብሰላምን ብርግኣትን ተሓቋቂፍካ ሓድነትካ ትሪርካ ፀገም ናይ ፖለቲካ ከደምካ በዓልካ ክትፈትሖ ክሳብ ዘይከኣልካ እዚያ ፅበካ ዘላ ንሱዳን ዝበፅሐና ኤርትራውያን ብቐረባ ንፈልጦ ኢና ገሊና ድማ ብርሑቕ ንፈልጦ ኢና ስለዚ ካብ ሱዳን ክንምሃር ክንክእል ኣለና ዓብ ትምህርቲ ክኾነና ክኽእል ኣሎ ናብኡ ዘብፅሕ ወይ እውን ምስኡ ዘተሓሓዝ ኩነታት ስለ ዘለና ዶ ኣይኮነ ብዘየገድስ እዚ ነገራት እዚ ኣብ ካልኦት ሃገራት ተጋጢሙ ኣባና እውን ክጋጥም ስለ ዝኽእል ኮለ ጌና ኣስተውኢልና ክንሪኦ ንደሊ ሕጂ ናብ ቴክኖሎጂ ሴክተር ክሕልፈኩም እየ This is Guangzhou. Traditionally, it was China's industrial heartland. Once known for its polluting cities, today the streets are a sea of green number plates. The roar of rush hour has become a gentle hum. So green means it's an EV, and blue means that it's not an EV. But look, green... እዚአን መኻይን ኣብ ቻይና ትሪእወን ኣለኹም ሓደ መዓልቲ ኣብ ኤርትራ ተንቀጠልያ ታርጋ ዘለወን ትሪእወን ኣለኹም ኩለን እዚአን ቀጠልያ ዘለወን ኤሌክትሪክ ካርስ ማለት እዩ ሪእዎ ክበዝሕቲ ኤሌክትሪክ ካርስ ነቲ ዓዲ ከመይ መሊእዎ ኣሎ ፅርግያታት ናይ ኤርትራ ሓደ ግዜ ብከምዚ ዓይነት ብቀጠልያ ብኤሌክትሪክ ካርስ ክመልእ እየ ዝደልዮ ስለምንታይ ከምኡ ይብለኩም ኣለኹ ናተይ ራእይ እዚ ራእይ ናትኩም እንታይ እዩ ንገሩኒ ኣነ ናተይ ራእይ ኤርትራ ናይ ሶላር ፓወር ክትከውን ኣለዋ ኤነርጂ ናትና ካብ ፀሓይ ክመፅእ ኣሎ ብዓብዩ ስለዚ ናይ ሶላር ፓወር ስቴሽንስ ነፍሲ ወከፍ ኤርትራዊ ኣብ ገዝኡ ናትካ ገዛ ብፍላይ ኣብ ደገ ዘለኻ ሓደ መዓልቲ ንዓድኻ ክትከይድ ከለኻ ስእሊ ናትካ ምግበሮ ኤርትራ ኩሉ ልቺ ክቆርፀኒ ይኽእል እዩ ኖ ልቺ ዘይቁረፀሉ ሶላር ክትገብር ትኽእል ኢኻ ኩሉ ግዜ ዓቢትካ ዝኾነ ስለዚ ናይ መጻኢት ኤርትራ ብከምዚ ዓይነት ኢኹም ኣብ ርእስና ነቐምጣ ዘለና ነፍሲ ወከፍ ሰብ ኣብ ገዝኡ ሶላር እኹል ትሩፍ እቲ ሶላር ድማ ብዓለም ብቕልጡፍ ይዝርጋሕ ዘሎ ብሶላር ዝኸውን ኤሌክትሪክ ጌርካ ኣብ ገዛኻ ኤሌክትሪክ ካር ገዚኻ ካብ ገዛኻ ቻርጅ ትገብራ ማለት እዩ ኣብ ገዛኻ ኤሌክትሪክ ቻርጅ ትገብር ኩሉ ናይ ገዛኻ ኤሌክትሪክ ድማ ካብ ገዛኻ ትጥቀም ምስ ግዜ ድማ እዚ ስታርሊንክ ዝበሃል ዘሎ ካብ ቻይና ዝመፅእ ዘሎ ኣብ ኤርትራ እውን ከኣትዩ ሓደ መዓልቲ ኢንተርኔት ድማ ካብ ገዛኻ ወሲድካ ኢማጂን ኣብ ኤርትራ እንታይ ዓይነት ሂወት ክትነብር ከም ትኽእል እዚ ስለምንታይ እዩ ዝነግር ዘለኹ ኣነ ዲስ ኢዝ ኖት አ ድሪም ኤኒሞር እዚ ሪያሊቲ እዩ ኣብ ሓፂር ግዜ ክኸውን ዝኽእል ነገራት ኢና ንርኢ ዘለና ንምንታይ ከይጠቅም እዚ ሰብ ኣብ ሂወቱ ፅቡቅ ዝኾነ ኣወንታዊ ኣመለኻኽታን ኣተሓሳስባን እንተለዎ እዩ ንነገራት ክገብሮ ዝኽእል ምናልባት ፅባሕ ክድእ ወይ ከዓ ድሕሪ ፅባሕ ክድ ብለካ ኣለኹን 5 years from now 5 ዓመት ካብ ድሕሪ ሕጂ እዚ ሕጂ ንሪኦ ዘለና ኤክሰፕሽናሊ ክቕልጥፍ ስለምንታይ ከምኡ ብለኩም ኣለኹ ቅድሚ 5 ዓመት 2000 ኣብ 20 ማለት እዩ 2020 ከመይ ነይሩ እቲ ናይ ቴክኖሎጂ ሎሚ ኣብ ከመይ በፂሕና ኣለና ትሪእዎ ኣለኹም ብዙሕ ነገራት ሽዑ ዘይረኣዩ ዝነበሩ ሎሚ ቨሪ ኮመን ኮይኖም ኣለዉ ድሕሪ 5 ዓመት ኣብ 2030 ድማ እቲ ቅልጣፈ ናይቲ ቴክኖሎጂ ኣብ ኩሉ ዓለም ክመፅ እዩ ንሕና እውን ክበፅሓና እዩ ኤርትራ እውን ክበፅሓ እዩ ስለዚ ኣብ ደገ ዘለኻ ዕላማ ናትካ ናብ ኤርትራ ምስከትካ ኣብ ድሑር ዝኾነ ወይ እውን ብቁጠባ ዘይማዕበለ ሕብረተሰብ ክትነብር ከየመሰለካ ቀልጢፉ ከረክብ ዝኽእል እዩ እቲ ቴክኖሎጂ ድማ እንታይ እዮም ዝገብርዎ ዘለዉ ኣብ ሓደ ከተማ ጌርካ ናብኡ ምስከትካ ጥራይ ትረኽቦ ዘይኮነሲ ኣብ ኩሉ ዓለም ኣብ ኩሉ ኩርናዕ ናይቲ ሃገር ከም ዝበፅሕ እዮም ዝገብርዎ ዘለዉ ስለምንታይ ከም ዝብለካ ዘለኹ ልከደስ ኣታሓሒዝካ ምስ ረኣኻዮ ኩሉ ነገር ካብ ኣስመራ ፀቢቕካ ርሒቕካ ዋላ ኦም ሓጀር ኮንካ ዝሰልጠነ ሂወት ክትነብር ከም ትኽእል Yeah, I have multiple friends, new friends right now. They don't know about my personality, so they're sticking with me. No, there's a real convergence, obviously, of AI technologies. This is AGI bot. Obviously, we saw him or her or it a few minutes ago. It can do a lot of different things, for sure. But again, as I said, China is really advancing this. And, you know, the GSMA, which is the host of this Mobile World Congress, says that in China, mobile data is going to contribute to about, $2 trillion to GDP. እንታይ እዮም ዘርእዮም ዘሎ እዚ ሮቦታት ወይ እውን ቴክኖሎጂ ብ5G ዝስራሕ ዘሎ እንታይ ኮይኑ ኣሎ እቶም ሮቦታት ናብ ሰብ ወይ እውን ከም ሰብ ኢንተራክት ክገብሩ ኣብ ኩሉ ዓውዲ ክዋስኡ ከም ዝኽእሉ ኣሜሪካውያን እናተገረሙ እየ ዝነግረኩም ዘሎ ቻይናውያን ወይ ከለ ኣይኮነን እዚ ናይ ብሉምበርግ ጋዜጠኛ እዩ ብሉምበርግ ማለት ናይ ቢዝነስን ናይ ቴክኖሎጂን ፕላትፎርም እዩ ወይ ከዓ ቻነል እዩ
ብዛዕባ እዚን ማሽናት ክዛረብ ከሎ እዚ ሮቦታት ንሪኦ ዘለና ዝዛረብ ክርዳ ዝኽእል ነገራት ክገብር ዝኽእል እዩ ኣብ ሂወት ናይ ደቂ ሰባት ድማ ብቐረባ ክሳተፉ ዝኽእሉ ምዃኖምን ብብዝሒ ድማ ናብ ኢንዳስትሪያል ኩሉ እዚ ሕጂ ንግለሰባት ዘይኮነ ኣብ ኢንዳስትሪ ኣብ ፋብሪካታት ኣብ ሎጂስቲክስ ኣብ ካልእ ክሰርሑ ከም ዝኽእሉ ገይሮም እዮም ዝቕርብዎም ዘለዉ ዝዓበየ ውድድር ድማ ነዞም ሮቦታት እዚኣቶም ቴክኖሎጂ እቲኻ ኣርቲፊሻል ኢንተሊጀንስ ብልሒ ወሲኽካ እንታይ ክትገብሮም ትኽእል ሞር ኢንተርኣክቲቭ ክኾኑ ከም ዝኽእሉን ኣብ ሂወት ናይ ደቂ ሰባት ክሳተፉ ከም ዝኽእሉ ክትገብሮም ክትክእል ኣለካ ገለገለ ዝገብርዎ ድማ ይብል ደቂ ሰባት እውን ክገብርዎ ዘይክእሉ ነገራት ክገብሩ ይኽእሉ እዮም ምስቲ ደቂ ሰባት ስለ ዘይኮኑ ናይ ስራሕ ሰዓታት የብሎም ናይ ገለ ዕረፍቲ ግዜ የብሎም ደሞዝ የብሎም ገለ የብሎም ስለ ዝኾኑ እዞም ነገራት እዚኣቶም ኣብ ሂወት ናይ ደቂ ሰባት ኣወንታዊ ዓበ ኣስተዋፅኦ ክህልዎም ከሎ ኣሉታዊ ድማ ንብዙሕ ስራሕ ክምንጥሉ ከም ዝኽእሉ እዩ ዝነግር እቲ ዘሎ ደረጃ ናይ ምዕባለ ግን ባዕሉ ክገልጾ ከለካ ስማዓኩም እያ ሓንቲ ዋው እዩ ዘብሎ ስምዑ ኣብዝታ All right. As you can see, there are so many different humanoid robot booths here at Mobile World Congress. So we have to get our minds around the fact it's not just smartphones and what kind of solitaire games you can do with 5G. This is going industrial, the industrial supply chain. That number I talked about, adding to GDP growth, it's 40% of that is going to be for manufacturing sector. So again, whoops, I'm running into things. So again, China is really propelling this. That DeepSeek moment is a reality, guys. It's fascinating how the amount of innovation that we're seeing in China, right? I mean, this is really all that people are talking about. This is going to be the future. ስንታይም ዝብሉ ዘለዉ እዚኦም ኣሜሪካውያን እዮም ናይ ብሓቂ እቲ ደረጃ ናይ ቴክኖሎጂ ኣብ ቻይና ሰባት ክርድእዎ ካብ ዝኽእሉ ካብ ቻይና ወፃኢ ዘሎ ሰብ ክርድኦ ኣብ ዘይክእል ደረጃ በፂሑ ከም ዘሎ እቲ ምዕባለ ብፍላይ ኣብዚ ነቲ ቴክኖሎጂ ተጠቂምካ ኣብ ኢኖቬሽን ዝገብርዎ ዘለዉ 5G ዝበሃል ኢንተርኔት ዳርጋ ናብ 6G እንዲኦም ዝኸዱ ዘለዉ ሶም እንታይ ዝገብር ዘሎ እቲ ቴክኖሎጂ ሞር ኢንተርኣክቲቭ ናይ ምዃን ሲምለስሊ ንክሰርሕ ዝገብር ዘሎ ኩነታት እዩ ስለዚ ኣነ ነዚ ክነግረካ ከለኹ ኩሉ ግዜ ናተይ ራእይ ሓደ መዓልቲ ኣብ ኤሮፓ ኮይኑ ናብ ስዊስ ክመፀኒ ምዃኑ መፅኡ ንህልኹ ኣብ ስዊስ ኣነ ስለዘይተገደስኩሉ እምበር ስዊስ is a very advanced country እዚ ኣብ ስዊስ ኮይነ ኢንቪዥን ክገብሮ ዝኽእል ወይ ከዓ ፅባሕ ንግሆ ከምዚ ክኸውን ኢለ ዝሓልመሉ የለን እቲ ፅባሕ ሕጂ ስለ ዘለና ኣብዚ ከም ቻይና ይኮናን ዘለና ግን I think Switzerland if you research ኣብዚ ናይ ቴክኖሎጂ ኩሉ ግዜ ቅድሚት እዮም they really invest a lot ኣብ ኢንፍራስትራክቸር ኣብ ቴክኖሎጂ ኣብ ገለ ብዙሕ ኢንቨስት እዮም ዝገብሩ ስለዚ ንሱ ድሓን ብዛዕባ ናይ ኤሮፓ ክዛረባ ይደልኒ ከም ኤርትራዊ ኮይንና ክንሪኦ ከለና ግን we need to have a vision ራእይ ክህልወና ክኽእል ኣሎ ነገራት ኣብ ዓድና እውን ክኾኑ ከም ዝኽእሉ ኣነ ድማ እንታይ ኣበርክቶ ክገብር ይኽእል ኣነ ክትብል ከለካ ድማ ነቲ ሕብረተሰብ ኣገልግሎት ኣለዎ ንስኻ ተማሂርካ ኣለኻ ኣብ ደገ ተመክሮ ናይ ደገ ሒዝካ ኣለኻ ካፒታል ናይ ደገ ሒዝካ ኣለኻ ንስኻ ኣብ ዓድኻ ከይድካ ገዛ ክሰርሕ ድዩ ኣብ ዓዲ ክነብር እየ ሕርሻ በዚ ኩሉ ቴክኖሎጂ ገይረ ክገብር እየ ክትብል ከለኻ ነቲ ቁጠባ ናይቲ ሃገር ሓጋዝ እዩ ኤርትራ እኮ እቲ ሓደ ካብቲ ሕፅረት ናታ ሰብ እዩ ብዙሕ ሰብ ይወፅእ ስለ ዘሎ ይወፅእ ስለ ዝነበረን እቲ ከፍሪ ዝኽእል ከድምዕ ዝኽእል ክዕውት ዝኽእል ዝነበረ መንእሰይ ولا تاب عدو زلو بزح بركته يقبر تلو توصي زلو والمبركه نير ስለዚ ኤርትራ ካብዚ ሕጂ ዘላቱን ሃገራዊ ድሕነት ኩነታት ወፅያ ሓደ መዓልቲ ኩሉ ነገር ኖርማል ክኸውን እዩ ከመይልና መንሕሰብ ኖርማል ምስኮነ ኣነ ከመይ እንታይ ዓይነት ተራ ክፃወት እየ ኣበይ ቦታ ክፃወት እየ እንታይ ኣበርክቶ ክገብር እየ ኢቭን ናትካ ሂወት ሰብ ደቂ ሰባት ብነብሶም መይሕሰቡ ንስኻ ንነብስኻ እናገበርካ ሃለኻ ንሕብረተሰብ ትጠቅም ኢኻ ንስኻ ንነብስኻ ክትረብሕ እናበልካ ንቁጠባ ተርብሕ ኢኻ this is how economy works ሰባት ንግሎም ክብልዮም ነቲ ቁጠባ ዘገልግልዎ ሓደ ግዜ ናይ ቁጠባ ጌጋ ስእሉ ኣሎ ሰባት ኣኪቦም ከም ቻሪቲ ጥራይ ከም ማሕበር ጌርካሲ ኩሉ ብሓደ ኣኪብና ነቲ ሃገር ንግበር ኣላ ኣይሰርሕን እዩ ሶሻሊዝም ደይሰርሕ እኮ ብኸመይ መንግስቲ ነቲ ኣገዳሲ ፀጋታት ናይቲ ሃገር ንኣብነት ማዕድናት ድዩ ማዕድናት ናይቲ ሃገር ከምኡ ድማ ግብሪ ናይቲ ሃገር ተጠቂሙ ነቲ ክረብሕ ዘይከኣለ ወይ እውን ብዙሕ ዕድላት ክረክብ ዘይክእል ኣካል ናይ ሕብረተሰብ ኢንፍራስትራክቸር ኣብኡ ኢንቨስት ይገብር እቲ ግለሰብ ድማ እቲ ዘለዎ ነፍሲ ይኽእል ከምኡ ድማ ኣብቲ ሃገር ኢንቨስት ከም ዝገብር ንኻልኦት ዕድል ክፈጥር ከም ዝኽእል እቲ መንግስቲ ድማ ሕግታት እናገበረ ደሞዝ ድዩ ናይ ጥሮታ ገንዘብ ድዩ ነቶም ትካላት ነቶም ህዝቢ ከምኡ ከም ዝገብሩ እናገበረ ነቶም ዘለዎም ኣብቲ ዓዲ ኢንቨስት ክገብሩ ዕድላት እናደፍአ ከምኡ ድማ ምቹእ ባይታ እናፈጠረ በቲ ሓደ ንሱ ይሕግዝ በቲ ካልእ ድማ እቲ ፕራይቬት ሴክተር ከም ዝሕግዝ ክገብር ከሎ ካብኡ ድመፅእ እቲ ፅቡቕ ነገር ስለዚ ተመላሊእካ ትኸዶ እምበር ተሃላሊፍካ ትበፅሖ ነገር ከምዘየለ ስለዚ እቲ ደገ ዘሎ ሰብ ሓደ መዓልቲ ኣብ ኤርትራ እንታይ ዓይነት ኣበርክቶ ክህልወኒ እዩ ኢሉ ንክሓስብ ንክሕግዞ ዝኽእል እዩ ሓንቲ መቸም ዋዛ ምስ ቁም ነገር ከርእየኩም እየ እዚኣ እስከ ስምዑለይ
win. Oh. I love our little get-togethers. Well, you know what I don't love? What? Not knowing where to put my money for retirement. There are just too many options. 401ks, IRAs, savings. It's so confusing. Well, you know where I put my money? Where? Bitcoin. What's Bitcoin? Bitcoin is the first decentralized. ስለዚህ እዛ ኮንቨርሴሽን እዚኣ መራ መስሓቅያ ሰለስተ ደቂ ኣንስቲ ብዛዕባ እዚ ኣርእስቲ ናይ ቴክኖሎጂ ክዕልላ ከለዋ ኢሎም ዝገበርዎ እዩ ንምንታይ እየ ዘምፃልኩም ዘለኹ we need to have a conversations ኣከምዚ ደቂ ኣንስትዮ ምስ መሓዙትኩም ኮፍ ክትብላ ከለኽን ኣወዳቱን ሓደ ኮፍ ክትብል ከለካ ኩሉ ግዜ ብዛዕባ ፖለቲካ ብዛዕባ ማሕበራዊ ሂወት ጥራይ ዘይኮነስ ብዛዕባ ቁጠባ ኮንቨርሴሽንስ ንገብር ዶ ከመይ ጌርና ኢንቨስት ንገብር እንታይ ክንገብር ንኽእል of course ኢጎ ኣሎ መብዛሕትኡ ግዜ ርያነ ሰባሲ ኣንነት ኣሎ ካብ ካልእ ሰብ ካብ ኣዕሩኽቶም ንታሕቲ ኮይኖም ንኸይረኣዩ ነታ ርእሲ ዘይትንክፍዎ ሰባት ኣለዉ ግን it's important ከም ሕብረተሰብ ኣብቲ ሰርክል ናትካ ኣብቲ ናትካ ኣከባቢ ኩሉ ግዜ ብዛዕባ ኣገደሲ ኣርሳቱን ክትዘራረብ ክትክእል ኣለካ ሓሳባት ሸር ክትገብር ክትክእል ኣለካ ኣነ ኣብነት ክበኩም ቅድሚ 7 ዓመት 8 ዓመት መሳርሕተይ ዝነበረት ሓንቲ ጓል ወይ እውን ናተይ ኮሊግ መሳርሕቲ ዝነበረት ኮንታክት ኣለና ግሩፕ ነርና ብዙሓት ኣብዚ ሓለፈ ምስ ተራኸብናሲ ማሲ ማስተር ዲግሪ ዘለዋ ኣብ ሓደ ዓቢ ኮርፖሬሽን ምሳይ ትሰርሕ ዝነበረት ሕጂ እውን ማናጀር ኮይና ትሰርሕ ዘላ ኢና ንዘራረብ ነርና ገለሲ ፕራይቬት ተዘራሪብና ይንፈልጥና ማለት ኣበይ ኢንቨስት ትገብር ገለ ተባሂልና ይንፈልጥና ኣጋጣሚ ምስ ሓተት ኳስ ዘይትፈልጥ በቃ ስቂላ ነቶም ሓደ ካምፓኒ ኣሎ ንዖም ይበወሶም ይገብሩለይ ገለገለ ኢላትኒ ሃይሊ ኤጁኬትድ ኣብ ፋርማሲውቲካል ኢንዱስትሪ ትሰርሕ ዘላ ኣርባዕታት ዕድሜያ ወረዲ ተገሪመ ሕጂ እንታይ ማለት እዩ ዋላ ብትምህርቲ ላዕሊ ዘሎ ነዚ ኮንቨርሴሽንስ እዚ ብሰባት ስለዘይገብሮ ፕራይቬት ስለዝኾነ ፋይናንስ ድማ ሓልፎም ይኽእል እዩ ንግዚኡ ተዓሊልና ሓደ ገለገለ ቲፕስ ኣበይ ክጅምር ከም ትኽእል ወይ እውን እንታይ ዓይነት ሓበሬታ ክትእክብ ከም ዘለዋ ምክንያቱ ክትመርዖ ንሰብ ክትሕግዞ እውን ኣይትኽእል ኢኻ መጀመርያ መሰረታዊ ፍልጠት ክሕዝ ክኽእል ኣሎ ንሳ ኣብ ናይ ዓውዲ ናይ ሳይበር ሴኪሪቲ ትምህርቲ ናታ ስለዚ ምስ ፋይናንስ ዝተሓዝ እውን ኣይነበሮን ብሓፈሻ ኩሉ ነገር ዳርጋ ብሃሲሰ ለባም እያ ትኸዶ ነይራ ኣብቲ ስራሕቲ ደይኮይኑ እቲ ፋይናንስ ተገዲሳ ርያቶ ኣይትፈልጥን እያ ብዙሕ ሰብ ድማ ከምኡ ስለ ዘሎ ኣከምዚ ሶሻል ሰርክል ናትኩም ክትመፁ ከለኹም ነቲ ኩነታት ተጠቀሙሉ ኣብ ግዜና ዘጋጥም ዘሎ ፍሉይ ዕድላት ናይ ኢንቨስትመንት ድማ ክንረብሓሉ ንፈትን ዶናልድ ትራምፕ ደንቀደይ ቀፃሊ ንሱን መንግስቱን ብዛዕባ ክሪፕቶ ሴክተር ጥራይ ዝዛረብ ዘሎ ስለምንታይ ካብኡ ይህብትም ስለ ዘሎ መመሊሱ ንክብቱን ድማ ስለ ዝደሊ ዘሎ ስለዚ ምስኡ ተፀጊዕና እንትኸይድና ክንረብሕ ንኽእል ኢና ነቲ ዕድል ድማ ክንጥቀመሉ ኣለና እናበልኩ ናብቲ ዝቕፅል ኣርእስትናትና ክሰግር እየ የሻዕቢያ መንግስት እንግዲህ ይሄ ነገር እንዳይሆን አሁን ያነሳ ያመጣት ነገር አለች ምንድነው ኢትዮጵያኖችን ልክ እንደ ጣሊያን ለመከፋፈል ጣሊያን ልጅ ኢትዮጵያ ስመጣ ትዝላል ምን እንዳለች አማራ የሚባል ከሱ ነፃ ልናወጣችሁ ነው ሻዕቢያ ደግሞ አሁን ኦሮሞማ ከሚባለው ነፃ ልናወጣችሁ ነው ሻዕቢያ ከኦሮሞማኛነት ኢትዮጵያኖችን ነፃ ሊያወጣ ኢትዮጵያኖች ወይ እናንተ እኮ ታውቃላችሁ የባህር በር እንደሌላችሁ ታውቃላችሁ አትጠይቁም እናንተ አሁን ይሄንን የተሳሳተ ሐሳብ እያመጣ ያለው ኦሮሞማ ነው ስለዚህ ሻዕቢያ ምንድነው ያደረገ ያለው ማለት ነው አገር ውስጥ የቤት ውስጥ ያሉትን ፖቴንሻል የሆነ መረበሽ እንትን ያላቸው ነገሮችን ተጠቅሞ አገሪቷ ወደ ዲስታቢላይዝድ አረጋለሁ እጂ ታ ናይ መወዳታት ኬዝ ዝጥቀሙላ ዘለው ናበይስ ከይዱ ኣብነት ንኽረክብ ጥልያ ናብ ኢትዮጵያ ክመፅእ ከሎ ቅድሚ 100 ዓመት ይዛረብ ዘሎ እንታይ ኮለላ በለካ ሻዕቢያ እኳ 94 91 እኳ ኣፍሪስካ እኮ እዩ መንግስቲ ናትካ እኮ ኣፍሪስ ወይ እንታይ ክትገብር ናብ ቅድሚ 100 ዓመት ዝነበረ ታሪክ ትምለስ ሰላሳታት ደምልስ እንታይ ምክንያት ኣለካ so at the end of the day these people are delusional ወይ ኣብ ሁተታት ዝነብሩ እዮም ድሕሪ ላምበር ሻዕቢያ ከፍርሶም ከም ዝኽእል ቅድሚ ሕጂ ኣፍሪስዎም እዩ ቅድሚ ሕጂ ከፍርሶም ከሎ ኣበይ ከሎ እዩ ኣብ ሳሕል ከሎ ሓንቲ ነገር ኣብ ኢዱ ዘይብሉ ከሎ ምናልባት ነቶም ዘይተረድኦም ኣነ ሓንቲ ፅሒፈሎም ኣለኹ ኣበየክስ ኣብ ካልእ ግዜ ድማ ኣበይ ኣላ ኸርየኩም እዚኣ ኣበየክስ ፅሒፈ ኣለኹ ኣብ ዳሕራይ ከርዮም ይሓሲበ ነይረ ስለምንታይ ኢኻ ኣብዚ ገይረያ ዘለኹ 10 ሰነ ስለ ዝኾነ ሎሚ ምስ 10 ሰናት ተሓሒዘ ትምህርቲ ክብ ስለ ዘለኹ እየ ኤርትራ stands on the blood and bones of its martyrs ኤርትራ ኣብ ደመን ዕፅምትን ናይ ስዋእታን ሰማዕታታን ዝተተኽለት ተኽሊ ወይ ሃገር እያ ስለዚ ኩሉ ግዜ ኤርትራ ኣቲካ ብዙሓት ስነ ጥበበኛታት ዝገለፅዎ እዩ ውፅኢት ናይቲ ወይ እውን ፍረ ናይቲ ደምን ዕፅምትን ጀጋኑ ዝወደቑላ ናይቲ ሃገር እያ እስራ ሰነሲ ስለምንታይ ይቆይሙ ዝብል ብእንግሊሽ ተርጉሜ ያውሪድ ኣሎም እቲ ኩልና ንፈልጦ ኢና
ኢትዮጵያውያን ስለ ዘይፈልጥዎ ግን ንዖም መንጋርካ ኣገዳሲ እዩ ኤርቸስ ማርቲርስ ዴይ is more than a remembrance. It's a sacred oath to never surrender the dignity and sovereignty of our heroes. Our heroes died for us. Died for ንምንታይ ከም ዝወት እዚ መዓልቲ ናጽነት ወይ መዓልቲ ሰማዕታት ዝበዓል ሓደ ካብቲ ነቲ ንሳቶም ዝወደቑሉ ዕላማ ንዘላለም ንኸይርስዕ ልኡላውነትን ክብርን ልኡላውነትን ናይ ኤርትራ ንምውሓስ ስለ ዝኾነ ድማ ነቲ መብፅዓ ናቶም ንምሕዳስ ኩሉ ግዜ ክንዝክሮ ዘለና ክንቃለሰሉ ዘለናን ስለ ዝኾነ ስለዚ ነቶም ዘይትፈልጡ 20 ሰነ ንምንታይ ቆይሙ ካበይ ተበጊሱ ምዕራባዊ ዓለም ክነግሮ ዘይክእል ወይ እውን ዓለም ዘይሰምዓቶ ፍሉይ ታሪክ እንተሎሲ እዩ እሱ ድማ ጥሪ 1982 ናይ ኢትዮጵያ ሕማቅ ዲክታተር ዝነበረ ሽዑ ወይ እውን ጨቋኒ መራሒ ዝነበረ መንግስቱ ሃይለማርያም ኦፕሬሽን ቀይ ኮከብ ወይ ከዓ ሬድ ስታር ዝበሃል ሒዙ 120,000 ሰራዊት ሒዙ ብሶቪየት በፅዋር ናይ ሶቪየትን ስለያ ናይ ሶቪየትን መራሕትን ተሰኒዩ ናይ ኬሚካላዊ ኣፅዋራት ተጠቂሙ እንኳን ላይ ተመራሕዮም ኣስመራ ካብ ኣዲስ ኣበባ ግዕዙ ክሳብ ናቕፋ ድድሕሪ ሰራዊቱ ክመፅእ ከም ዝፈተነን ብ15,000 ሰራዊት ናይ ህዝባዊ ግንባር ድማ ፋሕብትን ከም ዝኣተወን ነዚ ታሪክ እዚ ብሕፅር ዝበለ ፅሒፍ ኣለኹ ስለምንታይ ከምኡ ኢልና ንነግር ኣለና ምክንያቱ these people don't know the history ስለ ዘይፈልጥዎ እዮም ናብ ጥንቲ ናይ ጥንቲ ታሪክ እናኸዱ ኣብነት ዝደልዩ ዘለዉ ህዝባዊ ግንባር ወይ መንግስቲ ኤርትራ ከፍርሶም ድሌት የብሉን እንተደልዩ ግን ክገብሮ ኣይክእልኒ ኣይትብልኒ ኢኻ 15,000 ሰራዊት ከለዎ እሞ ካብ ናቕፋ ኣንጻር ኩሉ ተፃብኦታት ካብኡ ተበጊሱ ኣዲስ ኣበባ ከዕንዎም ተኽኢሉ ምዚ ሕጂ ዓለማት ያቶ ዘላ ሕብረተሰብ ራሽያ ንባዕላ ዲቕ ዝበለ ኩናት ኣሜሪካ ኣብ ኩናት ኤቭሪባዲ ኢራን እስራኤል ኩላቶም ኣብ ኩናታት እዮም ዘለዉ ኤርትራ ገለ ክትገብር ተደልያ ወይ እውን ኢትዮጵያ ገለ እንተገይሩ መን እዩ እቲ ዝያዳ ፕሮባቢሊቲ ናይ ውድቀትን ናይ ጥፋትን ዘለዎ ንጹር ስለ ዝኾነ እዩ ስለዚ ነዚ ብፅቡቅ ገይረ ፅሒፈ እቶም ኣብ ኤክስ ኣለኹም ሸር ግበርዎ ክበፅሕ ክኽእል ኣለዎ ስለዚ መዓልቲ ሰማዕታት ናይ ኤርትራ 20 ሰነ ዝኾነ ኣብቲ ግዋነቲ ድሕሪ ኣብ ወርሒ 2 ክሳብ ወርሒ 6 እዩ ነይሩ እቲ ኩናት ኣብ 20 ሰነ 1982 ድማ ብዓወት ናይ ህዝባዊ ግንባር ከም ዝተዛዘመን ኣብቲ ግንባርቲ ድማ ኣብቲ ኩናት ድማ ኣብቲ ወራርቲ ድማ ሻትሻይ ወራር ማለት እዩ 2700 ዝኾኑ ጀጋኑ ተጋደልቲ ኤርትራ ከም ዝወደቁን ካብ 15,000 ዝኾኑ ክንደዚ ክወድቆም ከሎ ክንምንታይ ዓብ ፐርሰንቴጅ 15,000 ሰራዊት ሒዝካስ ምስ 120,000 ሞ ዓለም ሙሉ ዝሕግዞ ተዋጊኻ ክትፅዕር ኣሚን ታሪክ ናይ ህዝቢ ኤርትራ ብፍሉይ ዝተወቀጠ ክኸውን ክኽእል ኣሎ ብዙሕ መዝዮም ክስራሓሉ ኣሎ ትማለ ሓንቲ ሓሳባ ኣምፅየሲ ሓንቲ ናይ ሻዕብያ ከተማ ትበሃል ክትህሉ ኣለዋ ኢልኩም ሳጀስት ዝገበርኩም ለይ ናይ ብሓቂ ደስ ኢሉኒ እወ ሻዕብያ ትበሃል ሳጀስት ከተማ ትበሃል ሓንቲ ከተማ ብሽም እዚ ናይ ህዝባዊ ግንባር ኢልና ህዝባዊ ግንባር ተነዊሓ ሻዕብያ ትበሃል ከተማ ኣገማገም ቀይሕ ባሕሪ ኣብቲ ሰብ ዘይቅመጦ ዘሎ ቦታ ክንሰርሕ እንተንኽእል እቲ ዝበለፀ ምኾነ ነይሩ ኩሉ እቲ ህዝባዊ ግንባር ናይ ነቕፋ ቅርፂ ጌርካ ኩሉ ነገራዊ ዘሎ ታሪክ ኩሉ እቲ ጎደናታት ይኹን እቲ ነገራት እታ ነቕፋ ድያ ዋላ እቲ ሰውራ ናይ ኤርትራ ኣብኣ ከም ዝድገም ገበርናዮ ግን ብሞር ኣድቫንስድ ዝኾነ ብዝሰልጠነ መንገዲ እንተንገብሮ እቲ ታሪክና ሰሓብነት ንሃለዎ ሓደ ግዜ ኣብ ታሪክ ፈፂምካ ከምቲ ዝድለ በዚ ናይ ዓለምና መለክዕ እንተደይ ማዕቢልካ ነቲ ታሪክካ ብዙሕ ሰብ ኣይግደሰሉን እዩ ኣብ ዓለም ኣብዚ ሪል ላይፍ እንዲና ንነብር ዘለና ንፈልጦ እንዲና እቲ ሪል ላይፍ እንታይ ዝነግረካ ኣክንዲ ንምሁር ሰብ ዝሰምዕ ሰብ ንሃብታም ሰብ ክሰምዕ ዘሊ ዝበዝሕ ሰብ ከምኡ እዩ ኣሚን እዞም ኩሎም ሴሌብሪቲ ረእይዎም ዶ ናይ ሆሊውድ ኣክተር እንታይ ደልቦና እንታይ ዲግሪ ኣለዎም እዩ ንሶም ዝበልዎ ዘይኮነን ሰብ ንዖም እሶም ክፍርምሉ ዘይኮነን ክፃደፍ ዝውዕል ብኣሽሓት ኩዕሶ ዝቐርዕ ሮናልዶ እኮ ኩዕሶ ጥራይካ እዩ ዝቐልዕ ካልእ እኮ ይፈልጥን እዩ ሮናልዶ ኣብ ዝኣተዋ ግን ሚልዮናት ህዝቢ እዮም ደድሕሪ ዝኸሉ ስለዚ ንሕና ድማ ታሪክና ኣብ ዓለም ዝያዳ ተቐባልነት ንክረክብ ሰባት ድማ ነዚ ታሪክ እዚ ክንሰምዖ ኢና ኢሎም ክመፁ እንድሕሪ ኮይኖም መጀመርያ ሓደ ምዕብል ዝኾነ ኢንፍራስትራክቸር ክንሃንፅ ክንክእል ኣለና ኣይ ሪሊ ሆፕ ኣብዚ ፕሮጀክት እዚ ኣብ መጻኢት ኤርትራ ኣነ እውን ብዓቕመይ ኢንጂነር ኣይኮንኩ ዲዛይነር ኣይኮንኩ ወላ ኣርኪቴክት ኣይኮንኩም ግን ሓሳብ ከብ ይኸልየ ዜጋ ስለ ዝኾንኩ ቅዱስ ስለ ዝኾንኩ እታ ፕሮጀክት ድማ ኣብኣ እውን ብዓቕመይ ኢንቨስት ክገብር ክእልየ ህዝቢ ኤርትራ ኢንቨስት ይግበረላ እንተዝበሃል ነይሩ ስለዚ ሓደ ካብቲ ሕድሪ ሰማዕታትና ከነተግብር ተኮይና ነቲ ንሶም ዝወደቑሉ ዕላማ ብዝበለፀ መንገዲ እውን ክንገብሮ ክንክእል ኣለና ሓደ ካብቲ ንገብሮ ዘለና ድማ ክሳብ ሕጂ ንገብሮ ዘለና ኩሉ ነዚ ሕጂ ዘላ ኤርትራ ያምፂልና ዘሎ if we want a different ኤርትራ ፍልይ ዝበለት ኤርትራ እንተደሊና ፍልይ ዝበለ መንገዲ ክንፍትን ኣለና ከምኡ ዝበለቲ common sense ኩሉ እቲ ንኸዶ ዘለና ነዛ ናይ ሕጂ ኤርትራ ሂብና ዘሎ እቲ ውፅኢት ናይቲ ኩሉ ንኸዶ ዘለና
ናይ ሎሚ ኤርትራ ውፅኢት ናይቲ ኩሉ ንኸዶ ዘለና እዩ ፍልይ ዝበለ ተወሳኺ ነገር ክንገብር ተደሊና ፍልይ ዝበለ ውሳነታትን ተበግሶታትን ክንገብር ክንክእል ኣለና ንዓታቶም ተጌርና ድማ ኣምላኽ ይሕወሶ ይኸውን ዝበለፀ ነገር ክመፅእ ይኽእል I am really passionate about this topic ግን ተመሊስና ኣብቲ ናቶም ዕንደራ ንምፃእ እያመጣ ነው ያለው ማለት ነው። ከዛ ያለፈ ግን ቀጥታም ደግሞ ወደ ሂደቱ ቢገባ በፊት ለፊት ቆሞ ሊዋጋ ይችላል ሻዕቢያ እንጂ በእንትን ደረጃ ዝም ብሎ ለቆ የሚሄድበት ሁኔታ የለውም። ይሄ ነገር ገፍተን እንኳን ወደ ግጭት ምንገባ ከሆነ ማለት ነው። ኦኬ ወደ ግጭት ብንገባስ ምን ይዞ ሊመጣ ይችላል የሚለው ነገር አንድ ሶስት ነገሮችን ላንሳለና እንዝጋው። የመጀመሪያው ምንድነው ሊሆን የሚችለው በዚህ በከባሩ ጋር ተያይዞ ምናልባት ሰክሰስፉል ሆኖ የአብይ መንግስት ባህሩን ተቆጣጥሮት ከዛ ሻዕቢያ መንግስት ፋርዘሪ አደጋ እንዳይመጣ ስልጣኑን እንዳያመጣ ባህሩ በእኛ እጅ እንዳለ ድርድር ውስጥ ሊገባ የሚችልበት ሁኔታዎች ሰይ አተከመ ዝበሎ ድዑሊ ታዚ ተይዝብል ዘሎ በቃ አብይ አህመድ ሕጂ ዝተረመሰ ሰራዊት ናቱ ሒዙ ተዳኸመ ዝተጠላቀየ ሰራዊት ናቱ ንፋኖ ክስዕር ዘይከኣለ ንሸነ ክስዕር ዘይከኣለ ነዚ ተመጃሊጉ ዘሎ ሰራዊት ሒዙ ኸይዱ ኣብቲ ገባሕር እንድሕር ሒዙ ሽዑ ኣብቲ ኔጎሲዬሽንስ መንግስቲ ኤርትራ በቃ ንዓሰብ ውሰዳ ንዓይ ጥራይ ነዚ ዘለኒ ካልእ ግደፈለይ ክብለዩ ይብላ ኣሎ እዚ ዝርእሱ ትክክል ገይሩ ዝሰርሕ እንተዝኸውን ኣብ 1991 እንታይ ኣጋጢሙ ታሪክ መንበበ ነይሩ ካብ ሳሕል ዝተበገሰ መንግስቲ የብሉ ባንኪ የብሉ ታንኪ የብሉ ካብ ሳሕል ዝተበገሰ ሰራዊት ኣብ አዲስ አበባ ኣትዩ ዓለም ሙሉ ንዝሕግዞ ዝነበረ መንግስቲ ገምጢሉ ኣብ እቲ መንግስቲ እቲ ሽዑ ነበረ መራሒ ድማ ኣብ ዚምባብዌ ኮፍ ኢሉ ፅንፅዋይና ነገረ ከሎ ኣክንዱ ከይዱ ካብኡ ፅንፅዋይ ዝሰምዕ ከም ብሓድሽ ዕንደራ ክገብር ሕራይሱ ናይ 1991 ንዓታቶም መዋእል ስለ ዝኾነ ድሕሪት ኣይመለሱን እዮም ኣብ 1998 ክሳብ 2000 ተፈቲኑ ኣብ ደገ ባሕሪ ንኽተ ሓሰብ ንኽትሕዝ እኮ ተዋጊእ ኢኻ እንታይ ኮይንካ ዘይተዓወትካ ኣይሓስቡን እዮም ርእሶም ኣይሰርሕን ድዩ ናቱ ጀነራል ዝነበረ ዘይኮነንቲ ባጫ ደበለ ከጨፈጨፍነ ዝበለ እዚኦም ህዝቢ እዚኦም ግን ዝስኩሑ ይኮንኩን ዝስኩሑን ዝምሃሩን ህዝቢ ይኮኑን እቲ ኢሊት ናቶም ዝምሃር ኣይኮነን that's why ድማ ኤርትራ ነዚ ሕቶ እዚ ንሓዋሩ ከም ዘይለዓል ገይራ ክትዓፅዎ ንደሊ ዘለና እዚ ድማ ምስ ዓበይቲ ሃገራት ዲልስ ገይራ ንዓታቶም ብዝኾነ ይኹን መንገዲ ገይራ ነዚ ቻፕተር እዚ ነዚ ስቃት እዚ ሓንሳብን ንሓዋሩን ክትዓፅዎ ክትክእል ኣለዋ ኣብ ልዕሊኡ ድማ ሓያል ዝኾነ ወታደራዊ ቴክኖሎጂካዊ ርቀት ዘለዎ ምስቲ ሓያል ሰራዊት ኣለና ትምክዕቲ ይኮነን እዚ ሓያል ሰራዊት ኣለዎ ኤርትራ ነዚ ሓያል ሰራዊት ግን ዝረቐቐ ቴክኖሎጂ ክትዕጥቆ ኣለካ ዝረቐቐ ስለምንታይ ዘለዎ ሓይሊ ቴክኖሎጂ ተወሲኽካሉ አንስቶፐብል ዝበሃል ትኽእል ጠጠው ከብሎ ዝኽእል ሓይሊ የለን ጠጠው ከብሎ ድማ ወራር ክገብር ስለ ዝኽእል ኣይኮነን ታይዳ ዓዱ ንኽከላኸል ስለዚ ካብዚ ሕጂ ዘለዎ እንታይ ዓይነት ኣፅዋር ኣለዎ 10 times more 20 times 100 times more ዕጥቂ ክህልዎ ክኽእል ኣለዎ ኤርትራ ነዚ ድማ ኩሉ ገዜ ካን ሸሚትካን ጥራይ ክገብሮ ይትኽእል ኢኻ ናይ ዲፈንስ ኢንዱስትሪ ናይ ኤርትራ እውን ዝያዳ ክስርሓሉ ክኽእል ኣለዎ መብዛሕትኡ መንእሰይ ናይ ኤርትራ ኣብ ሃገራዊ ኣገልግሎት ስለ ዘሎ ነቶም በላሕቲ ሰባት ኣብ ክንዲ ኣብ ግንባራ ጥራይ ትገብሮም ኣብ ሪሰርች ሰንተርስ ከፊትካ ህሉ ኸውን እዩ ኣብ ገለገለ ስልዎም ኸውን እዩ ግምት እዩ ዝህብ ዘለኹ ሳክት ንኩሉ ሰብ ኣብ ግንባር ጥራይ ኮፍ ኣቢሎም ኣለዎ ኢለ ኣይኮንኩን ብዙሕ ሰብ ኣብ ዝተፈላለየ ኢንዳስትሪ ይሰርሕ ኣሎ ግን ሓደ ናይ ዲፈንስ ኢንዳስትሪ ክህሉ ኣሎ ብረት ዝሰርሕ ገለ ከም ዘሎ ኣብ ገለ ናይ ኤርቲቪ ቪድዮ ሪአ ነይረ ስናይፐርስ ገለ መለቲ መጨመቲ ኩሉ ነገር ባዕሎም ከም ዝገብሩ ዳርጋ ብረት ባዕሎም ከም ዝገብሩ ሪአ ነይረ ነዚ ኣድቫንስ ቴክኖሎጂ ብምውሳኽ ነፍሲ ዝኻለ ናይ ዲፈንስ ኢንዱስትሪ እውን ክንሃነፅ ክንክእል ኣለና እዞም ኩሎም ቆልዑ ድሮናት ይገብሩ ኣለዉ ንዓታቶም ወሲድካ ሞር ኣድቫንስ ቴክኖሎጂ ካብ ቻይና ገዚኻ ንዓታቶም ዝያዳ ክሰልጥንሉ ዝኽእሉ ኢንተርነት ዋላ ኣብ ሓደ ቦታ ጥራይ ክጥቀምሉ ዝኽእሉ ምዕቡል ኢንተርነት ሂብካ ካብ ኢንተርነት እናተምሃሩ ካብ ቪድዮታት እናተምሃሩ ዋላ እቲ ካልእ ፕላትፎርም ንስኻ ዘይትደልዮ ፌስቡክ ቲክቶክ ብሎግ ግበሮም ነቲ ዘድሊ ግን ከም ዝረኽቡ ጌርካ እንተጌርካ ክብፃሕ ዝኽእል እዩ ምክንያቱ እቲ ኣንፃርና ዝኸይድ ዘሎ ሓይሊ እንታይ ዕላማታት ከም ዘለዎ ንርኢ ኣለና ብኣፉ ፈካሪ ኣብ ተግባር ድማ ኣብዚ ሓንቲ ምስክርነት ስምዑለይ ጉዳይ ናይ ምብራቅ ኣፍሪካ ኢዳ ተእቱ እያ ካብኦም ኣብ ትግራይ ኣብ ዝተገብረ ናይ ዘር ምፅናት ኩናት እዋን ኣብ ጎኒ ኣብይ ጥደው ብምባል መሃጀር ዝበሃላ ድሮናት ዕጢቃ እያ ነይራ ብካልእ ባህላ እንደገና እስራኤል እውን ናይ ፓርላማ ድጋፍ እውን ወላ ናይ ቴክኖሎጂ ድጋፍ እውን ገይራ ኣብ ልዕሊ ትግራይ ዘር ምፅናት እንትግበር እንተሎ
ክልቲአንስ ኣብ ሓደ ጉዳይ ኣብ ናይ ጉዳይ ትግራይ ተሰማምዐን ፀረ ትግራይነት ተሰማምዐን እየን ነይረን ምክንያቱ እንታይ ዋና ነገር ናይ እስራኤላውያን ሂስቶሪካል እውን እዩ ማለት ሂስቶሪክ እውን እዩ ናይ እስራኤላውያን ሂስቶሪክ ዝብለካ ኣለኹ ሓውዜን ብናፓል እንትድብደብ እንተሎ ብክላስተር ቦምብ እንትድብደብ እንተሎ ታዋና መቕረቢት ዝነበረት እስራኤል እያ ኣብ ፀረ ትግራውነት ዝፍለጥ እዩ ናይ እስራኤል ቋም ፀረ ተጋሩ ማለት ከም ስቴት የዛረብ ዘለኹ ከም መንግስቲ የዛረብ ዘለኹ ኢንዲቪጁዋልስ እስራኤላውያን ኢንዲቪጁዋልስ ናይ ትግራይ ሓዘኔታ ዘለዎም የለውን ማለት ኣይኮነን ከምኡ ኩሉ ይኽእል እዮም ግን ፀረ ትግራዋይነት ግን መትከላ ግን ፍሉጥ እዩ ኣብ ትሕዞም ቋማት እውን ኩሉ ሻዕ ን4 ኪሎ ደጊፋ ዶ ክትብል ን4 ኪሎ ደጊፋ ዶ ክትብል ከለካ ዝበዝሕ ግዜ ካብ ትግራይ ዝመፅእ ሓይሊ እንተልዩ እውን ኤገነስት ናይቲ ሓይሊ እያ ትኸውን እዚ ብሓደ ወይ ብካሊእ መንገዲ ንሕና እውን ኮንትሪቢሽን ክህልዎ ይኽእል እዩ ዝብለካ ናይ ህወሓት ከም ፖለቲካዊ ውዳበ እውን ኮንትሪቢዩት ዝገበሮ ነገር እውን ክህሉ ይኽእል እዩ ካብቲ ሂስቶሪክ እዩ ካብ ዝበልኩ ብተወሳኺ ምክንያቱ መሰል ህዝቢ ፍልስጤም ክኽበር ኣለዎ ኢሉ ዓብይሉ ዝደርፍ ዝነበረ ውድብ እውን ስለዝኾነ ኣብ ጉባኤታቱ ይዕድሞ እውን ስለዝነበረ ሕዚ ብሓደ ወይ ብካሊእ መንገዲ የጋድዶ ነቲ ዝነበረ ተሓሳስባ ሕዚ እውን ዘጋድድ ነገር ምስ ቱርክ እውን ተመሳሳሊ ሕዚ ዋና ነገር ግን ኣብ መንጎ እስራኤልን ኢራን ዝፍጠር ጎንፂ ብሓደ ወይ ብካሊእ መንገዱ ኣብዚ ከባቢ ዘለዉ ናይ ሓዲኦም ኣልያንስ ነናባዕሎም ፀግዒ ሒዞም ነቲ ጎንፂ እንደገና ሎካሊ እስካሌት ዝገብር ውሳነታት ናይ ምግባር ዕድሎም ግን ሰፊሕ እዩ ንኣብነት ሕዚ ኣልቡርሃን ኣብ ዝቐረባ እዋን ቁሩብ መፈራርሕ ነገር መግለፂ ኣውፅኡ ነይሩ እቲ ዋና እቲ መፈራርሒ ዝገበሮ መግለፂ እንታይ እዩ ንሕመቲ ወይ ድማ ንኣርኤስኤፍ ዝድግፍ ዩናይትድ ዓረብ ኤምሬትስ እያ ዩናይትድ ዓረብ ኤምሬትስ እንደገና ኣካል ናይቲ ኣብርሃም ኣኮርድ እያ ሱዳን እውን ኣካል ናይቲ ኣብርሃም ኣኮርድ ኮይና ፈሪማ ነይራ ያበል ሶዚ ነገራ እናሃለወት ግን ወላፍቲ ናይ ኣብርሃም ኣኮርድ ብሓባር እናሃለዋ ግን ዩናይትድ ዓረብ ኤምሬትስ ንኣርኤስኤፍ ብምድጋፍ ኣቢላ ፀረ ኣልቡርሃን ፀረ ምስ እስራኤል ናይ ኣብርሃም ኣኮርድ ዝፈረመት ዓዲ እዮም ገይሮም ተሰላልፋ ዝፍጠር ዘሎ ንዑ እውን ናይ ሱዳን መንግስቲ ካብዚ ናይ ኣብርሃም ኣኮርድ ክንወፅእ ተገድዱና ኣለኹም ዝብል መግለፂ ከውፅእ ምክንያት ዝኾነ ስለዚ ኦል ኢን ኦል ኣብ መንጎኦም ዝፍጠር ጎንፂ ሕዚ ናይ ኣሰላልፋ ሽፍት ክፍጠር ይኽእል እዩ ማለት እዩ ብካልእ ባህላ ድሕር ካብ ኣብርሃም ኣኮርድ ክወፅእ ኢሉ ናይ ሱዳን መንግስቲ ኣብዚ ከባቢ ከመይ ዝበሉ ኣልያንስ ክደሊ እንተልካ ናብ ኢራን ናይ ምኻድ ዕድሉ ተወሳኺ ብሓፈሻ እንታይ ኢና ንርኢ ዘለና ወላ ኣብቲ ናይ ኩናት ናይ ትግራይ እዚ ኢራንን እስራኤልን ክልተ ኣብ ሓደ ቢያቲ ኣብ ሓደ መኣዲ ኮፍ ክብሉ ዘይክእሉ እንተኾነ ኣብ ጎኒ 4 ኪሎ ጠጠውና ምባል ግን ፀገም የብሎምን ራሽያን ኣሜሪካን ኣብ ብዙሕ ኣይሰማምዑን እዮም ናይ ኢትዮጵያ ምሕጋዝ ግን ይሰማምዑ ቻይናን ኣሜሪካን ኣብ ብዙሕ ኣይሰማምዑን እዮም ኢትዮጵያ ንምሕጋዝ ግን ይሰማምዑ you just tell me ዝኾነ ሓይሊ ኣብ ካልእ ዘይሰማማዕ ነዛ ጋሕማጥ ኢትዮጵያ ወይ እውን 4 ኪሎ ዘሎ ስርዓት ንምሕጋዝ ግን ኩሉ ኣብ ጎና ይደው ዝብል ስለዚ እንታይ ዓይነት ብድሆ ከም ዘሎ እዚ ሃገር እዚ እንታይ ዓይነት ኣድቫንቴጅ ከም ዘለዎ ምግንዛብ የድሊ ብኡ መንፅር ክንሪኦ ከለና ድማ እቲ ኩነታት ብዕቱብ ክስራሓሉ ዘለዎ ገለ ካብቲ ህውተታ ናይ ኣብስከ ክንሰምዕ ንግረ መንገድና መሪዎች በሰላማዊ መንገድ ለወጣት አመራሮች መልቀቅ ይፈልጋሉ ግን ችግራቸው ደም ተቃብተዋል ኬንያ ድረስ ተከትለው ገለዋል ጅቡቲ ድረስ ተከትለው ገለዋል ብዙ ሀገር ሄደው አጥፍተዋል ከወረድኩ ምን ይደርስብኛል ስለሚሉ አንዴ ደም ከነካኩ በኋላ እዚያው እንደተጠበቁ መኖር ይፈልጋሉ እኔ ደግሞ ደም መቃባት የለብንም ደም ካለማመዳችሁኝ እንደከዚህ ቀደሙ እኔም እዛው ነው የሚሆነውና ለራሳችሁ ስትሉ ደም ከመቃባት እዚ ቀደም ስልጣን ክመጽእ ከሎ ዝበለ እዩ ባዕሉ እንታይ ዓይነት መራሒ ክኸውን ምዃኑ ነጊርዎም ኣሎ ብዙሓት መራሕቲ ኣፍሪካ ካብ ስልጣን ክወርዱ ይደልዮም ግን ኣብ ዝኾነ ይኹን ግዜ ኣብ ኩናታት እዮም ደም ስለ ደፍስሱ ደም ስለ ዝፅየቑ ካብኡ እንተወሪድና ብዙሕ ሕቶታት ስለ ዘለና ክንወርድ ኣይንኽእልን እዮም ዝብሉ ስለዚ ደም ከፍስሱ የብሎም መጀመርያ ደም ክፅየቑ የብሎምን ኢሉ ዌል ኣብ ዝሓለፈ 6-7 ዓመት ክንድዚ ደም ዝተፀየቐ መራሒ ግን የለን ስለዚ እንታይ ዝብሎም ዘሎ ደም ተተፀየቕካ ካብ ኩርሲ ምውራድ የለን እዩ ዝብሎም ዘሎ he's telling them ንከንብብ ዝኽእል ንክሰምዕ ዝኽእል ደም ተፀይቐ ሕጂ ምውራድ ዝበሃል የለን ወይ ከም መንግስቱ ክሳብ ዝሃድም ክፀንየ ወይ ከም ሃይለ ስላሴ ኣብታ ኩርሲ ክሳብ ዝመውት ኣብኣ ክኸውን እየ እዩ ዝብል ዘሎ
ሃይለ ስላሴ ጅግና ስለ ዝኾነ ይኮነና ኩርሲመይቱ ከይ ሃደመ ስለ ዝሓዝ ወይም ሃዳሚ ነይሩ ቃዕድ እንግሊዝ 5 ዓመት ኣብኡ ገይሩ ሓድም ዕድል ከይረኸበ ስለ ዝረኸቦ ይመይቱ ስለዚ መንግስቱ ሃዲሙ እሱ ድማ ናበይ ክኸውን ዕጩ እንታይ ክኸውን ከም ዝኽእል ግን እቲ ናቱ መጻኢ እንታይ ከም ዝኾነ በዓሉ ለፍላፈ ስለ ዝኾነ በዓሉ ነጊርዎም ነይሩ ባት ተባባሪ ሆኑ ልክ የኢትዮጵያ መንግስታት ባህሪ ደግሞ እንደምታውቁት ወደ ውጊያ ሲገባ ውጊያ አለብኝና ዝም በሉ ይላል። ይሄኛው መንግስት ማለት አይቀርም እንዳትሸወዱ። ከጀመረው ውጊያ አለብኝና ዝም በሉ ብሎ ዲሞክራሲን ይገላል። የልማት ጉዳያችን ይቆማል። የትናንትናው ጥፋት ይደገማል። ይኸውላችሁ አንድ ነገር መገንዘብ አለባችሁ መምህራን። የኢትዮጵያ መንግስት ዲክታተር ለመሆን ጫፍ ላይ ያለ መንግስት ነው። ጫፍ ላይ ልምምድ የለውም ዲሞክራሲ ላይ። አብይ አሕመድ ጽቡቕ ነገሩ ብዙሕ ማይክሮፎን ስለ ዝመጽእ ኩሉ እቲ ጸገማቱ በዓል ኣቐዲሙ መሊስዎ ነይሩ እዩ ቀደም ዝብሎ ዝነበረ ሎሚ ክምጥሎ ስለዚ ኣብ ኢትዮጵያ ዘሎ ኩነታት ኩሉ ዝነግር ዘሎ እንታይ ክኸውን ከም ዝኽእል ኢትዮጵያ ኣብ ስልጣን ንምንባር እንታይ ከም ትገብር ኩናት ኣብ ውሽካ ስቴት ኦፍ ኢመርጀንሲ ጌርካ ሕግታት ኩሉ ጥሒስካ መራሒ ኮይንካ ትኸይድ እዚ ቅድሚ ክንደይ ዓመታት እዩ ኢትዮጵያ ዲክታተር ንኽትከውን ንእሽተይ ተሪፍዋ ዘሎ ንእሽተይ ስማዊ ዲሞክራሲ ጥራይ ዘለዋ ኢሉ ነይሩ ቀደም ድማ ንዓ ኣክሂምዋ ኣብዚ እዋን እዚ እንታይ ዓይነት መራሒ ኮይኑ ከም ዘሎን ዝቕፅል ድማ እንታይ ክኸውን ከም ዝኽእል ባዕሉ ይነግሮም ኣሎ ኣይ ቲንክ ንለባም ኣምተሉ እቲ ኩነታት ኮይኑ ዘሎ ካልኣይቲ ኻ ከተሰቓልና ትኽእል ኢትዮጵያውያን ኮሜዲ ገይሮማ ዘለዉ በ2100 በዓለም 7ኛዋ ኢኮኖሚ ትሆናለች። በ2050 ኢትዮጵያ በዓለም ውስጥ ስመጥር ከሆኑ ሀገራት በዚህ ደረጃ ትመደባለች የሚልም እቅድ አውጥተናል። 2 ሀያላን ሀገራት ይኖራሉ። ኣብዲ ዓመት እኮ መኸያፍ እዩ እንታይ እስኪ ኢልዎም ለንቀነ ፅኢሉ እንዲሁ ከክንገለ ቁፅርታት ዝድርቢ ኣብ ድሕሪ 75 ዓመት ካብ ሎምሲ ኣብ 2100 ማለት እዩ ብዓለም ደረጃ ኢትዮጵያ መበል 7ይ ክትከውን እያ ኢልዎም ነይሩ እዚ ድማ ቅንጣብ ጥርጥር የብለይን ብልፅግና ብዝኸዶ ዘሎ መበል 7ይ ክንከውን ኢልዎም ነይሩ ንቅድሚት ቁሩብ ከይዶም ምስ ረኣዩ ግን ቅድሚ ዝተወሰነ ዓመታት ግን ብ2050 መበል ካልኣይ ክንከውን ኢልዎም ሕጂ ኣብ ድሕሪ 25 ዓመት መበል ካልኣይ ኮይና ክንከውን ኢና ኢሉ ነይሩ ድሕሪ ዝተወሰነ ግዜ ግን ናብ 7ይ ክንወርድ ኢና ድብል ዘሎ ወይስ ካብቲ ዝሓሰብናዮ ኣይሰለጠናን ኣብ 2050 እንደይኮነሲ ናብ 2100 ኢና ክንቅይሮ ኢሉ ብሓፈሻ ራእይ መንጋር ፅቡቕ እንዲ ግን ከም ናይ ኣቢ ክኸውን ከሎ ከምዚያ ገይሮም ካብ ዓለም ኣቀናቢሮም ኩሉ ግዜ ባስት ምስ ገበርዎ እዩ ግን እዚ ሰብ እዚ ዝፈግድ ኣይኮነን ተመሊሱ እውን ዝርዮ ይመስለንን ቤላ ገይሩ ፕሮፓጋንዳ እናገበረ ኣብታ ስልጣኑ ምቾት እዩ ዝነብር ዘሎ ቤተ መንግስቱ ገይሩ ኣብዛ ኩርሲ ኮይኑ ብልዓ ብቕድሚት ኮይኑ ቤላ ገይሩ ጆክ ዝገብር ዘሎ በት ኣጋይን ሰር እናቶም ኩነታት ስለ ዝኾነ ብዙሕ ዘገድሰና ኣይኮነን እስከ ናብቲ ናይ ትግራይ ኩነታት ክንሰግር ኢና ሓንቲ ኣብዚኣ ካላ ብርሃን ጁላ ዝገበራ ኢሎም ዘቀናበርዋ ብዙ ፖለቲከኞች ናቸው ወይ እንድታነሳ ለቀን የሚያስብ በጉርሻ የሚሰራ ሲያጎርሱት በደንብ የሚያጣላ ጁላ ኩሉ ግዜ ዝዛረበ ዘረባሲ ናብ ሓቂ ዝቐረበ እዮም ዝብልዎ እቲ ፀጋም ግን ንነፍሱ ዝፀርፍ ዝኽእል ስለ ዝኾነ ጥራይ እቲ ሓቂሲ ዝያዳ ነቲ ንሱ ዝመርሖ ዘሎ መንግስቲ ዝገብር ኣብ ኢትዮጵያ ዘሎ ፖለቲከኛ ኩሉ ጉበኛ ብረብሓን ብንጌራን ብከብዱን ዝሰርሕ እምበር ንሃገር ዝሰርሕ ፖለቲከኛ የለን እናበለ ዘማርር ንመን እዩ ዘማርረሉ ዘሎ ንመን ክረቁሕ ኢሉ ከም ዝብል ዘሎ እናበሉ ድማ መብዛሕትኦም ኢትዮጵያውያን ይስዕቆሉ ምክንያቱ እቲ እሱ ዝብሎ ዘሎ ዝዛረቦ ዘሎ ዝያዳ እቲ ነቲ ንሱ ዘገልግሎ ዘሎ ስርዓት ዝቐርብ ዘረባ ስለ ዝኾነ መብዛሕትኦም ሰባት ዘገርም ይብልዎ ተቐፅል ተፀጊምኩም ኣለኹም ክንፈትሖ ዝግበአና ቀዲምና ወለድኹም ብኣግባቡ ተይፈትሐና ስለ ዝፀናሕና ብውሽጥን ብደገን ተኣሳሲሩ ኣብ ፀገም ኣትኹም ኣለኹም ሕዚ እውን እቲ ዓዲ ምስ መዓት ፀገም ኣፅኒሕና ኣለና ምስ መዓት ፀገም ብዙሓት መሓዙትና መስዋዕት እንዳኸፈሉ ንሕና እውን ምስኦም ኮይና እዚ ፀገም እዚዩ ከይቕፅል ኣለና ምሳኹም ምትሕብባር ዋና ሓይሊ ግን መናእሰይ ተጋሪኦም መናእሰይ ተጋሩ ነዚ ጉዳይ እዚ ብደንብ ክትርእይዎ እደሊ በዚ ኣጋጣሚ እዚ ክሕልፎ ዝደሊ መናእሰይ ተጋሩ በተለይ ኣብ ንእስነት ዕድመ ዘለኹም ኣብ ገጠር ትኩኑ ኣብ ከተማ መፃዕ ዕድልኩም ኣብ ኢድኩም እያ ዘላ ምክንያቱ ንሕና ብዕድመ እውን ባዮሎጂካሊ ድሕሪ ዝተወሰነ እዋን ምሳኹም የለና
ስለዚህ ለመማረጽي እትናይ ቀደም ወለደን እትናይ ሓድሽ ወለደን ተደማሚጽና ትሕጂ ዘሎ ጸገም ክንፈትሕ ለይትን ቀትርን ክንሰርሕ ኣለና ሓደ ጣዕሚ ጽቡቕ ነገር ዝረኣኽዎ ኣብ 35 በተለይ ኣርሚኹም ተሓድሽ ወለዶ እትናይ ቀደም ወለደን ተኣሳሲርኩም ኣብ ቀጻሊ ውሽጣዊ ምድላው ኣለኹም ቀሊል ከይመስለኩም ነቲ ዝሓለፈ ታሪኹን ተስታውሱ ሓወልቲ ትሰርሑ ኣበይ ኣፈላፍል ዓብይ መልእኽቲ ሓወልቲ ትሰርሑ ዝኻ ካብ ትግራይ ዝወፁ ዘሎ ቪድዮታት እዩ ንቐፅል ኣብ ትግራይ ዓበ ብድሆ ይፅበዮም ከም ዘሎ ይርድኦም ኣሎ ምትእማን ዝብል ጅምረ ቢልካለ ነርካ እንታይ እየ ምሳሌ 3-4 ነጥብታት እስከልዕለለይ ዝፅምዶዚስ ህዝባዊ ኮነን ንኽንብል ክገብረና ዝኽእል ነገር ብጥርጣረ ንኽሪኦ ክገብረና ዝኽእል ዓይነት ወይ ድማ ካሊእ ፅላኣትን ካሊእ ኩናትን ክወልድ ይኽእል እዩ ንኽንብል ዝገብረ ብጥርጣረ ንኽሪኦ ክገብረና ዝኽእል ዓይነት ወይ ድማ ካሊእ ፅላኣትን ካሊእ ኩናትን ክወልድ ይኽእል እዩ ንኽንብል ዝገብረና 3-4 ነጥብታት ገለፀለይ ትፈልኳስ እንታይ ተቐምጠለይ ጽቡቕ እዩ ሓደ ከምዚ ዝበልኩኻ ኣብ ወረቐት ዝተፈረመ ጽምዶ ኣይኮነን ክልተ ኣክቲቪስት ንህዝብን ንመንግስትን ኣይንውክልን ዝብሉ ኣብ ዶብ እዮም ተራኺቦም ቲና ሕወሓት ኣይውክልን ዝብል ቲካ መንግስተይ ዝብሎ ክሰሚዕ እዩ ዝብል ዝምህለል ሰብ እዩ ጸሎት እዩ ዝገብር ይሕልፍ ይኸውን ረድኤት እዩ ዝብል ኣብ ወረቐት ዘይንረኽቦ ጽምዶ እዩ እዚ ወደብረጽዮንን ኢሳያስን ተራኺቦም ኣብ ዛላምበሳ ብናትና ወገን ዋላ ይንቀበሎም ለጂት መስለውን ክትብል ትኽእል ዓለም ሕጂ እንታይ እዚ ሕኑቕ እንታይ ውፅእ ዓፍራ እንዲ ኮይኑ ዘሎ መጀመርያ ሓደ ናይ ጉዕዞ ናይ ሰላም ብገለ መንገዲ እዩ ዝጅምር ስለዚ ብኣክቲቪስት ተጀሚሩ ኣወለን ብርሃንን ጀሚሮሞ ኔክስት ስቴፕ ህዝቢ ተራኺቡ ኔክስት ስቴፕ መራሕቲ ይራኸቡ ኾኑ ክራኸቡ እዮም ኣት ሳም ፖይንት መራሕቲ ምስ ተራኸቡ ዘረባ ጠጠው ዘብል ዘይመስለኩም ኣሎ እዚ ኖ ክነግረኩም እየ ሓንቲ ስለምንታይ ማርሕ ሚማቶም ኣላ እዛ ጉዳይ እዚኣ ሓንቲ ቪድዮ ክበኩም እየ ንቐፅል ግን ስምዕዎ ኩሉ እቲ ዘረባ ናቱ ኩሉ እቲ ስነ መጎት ናቱ እቲ ጽምዶ ኩላታ እሱ ዝሓስባ ዝነበረት ሕቋ ሲሮማ እዮም that's why እቲ ከውዝ ንሱን ከምውን ዘውዩ ዘለዎ ብሰንኩ እዮም ንቐፅል ክልቲኦም ተራኺቦም ናይ ሰላም ድዩ ናይ ቁጠባሊ ናይ ገለ እየ ዝብለካ ዘሎ እዚኦም በብወገኖም መፅኦም ኣብኡ ተራኺቦም እንታይ እቲ ኣርቲክል እንታይ እቲ መሰማምዒ እንታይ እቲ ማእኸላይ ነጥቢ እንታይ እቲ ግዴታን መሰልን እንታይ እቲ ደማንድ ዝፍለጥ ነገር የለን ክልቲኦም ተራኺቦም ሓንሳብና ኣይፀርፉኒ ሓንሳብ ብልፅግና ኦሮሞ ዝብል ፅል የምፁ ሓንሳብ ናይ ትግራይ ኣብኡ ዘይሰማማዕ ኣካል የዋርዱ ይፀርፉ በቃ ይሓምዮም ዘለዎ ንናይ ትግራይ ሽግር ዝምጥን ንዑ መፍትሒ ዘምፅእ ርክብ ኣይኮነን ካልኣይ ትግራይ ኣይትጥቀስን ኣብቲ ሴሌብሬሽን ምስሊ ኢሳያስ ጥራሕ እዩ ዝግለጸው ጽኑዕ ናይ እርስቲ ኣሕዋት ኮይና ኤርትራውያን እዩ ዝበሃል ናይ ትግራይ ሰሪሕና ናይ ግድን ካልእ ኣማራፂ ከዓ የብልናን ብሱዳን ኮይና ክንሰርሕ ትደልዩ ኣለኹም ብሱዳን ክንኣቱ ደይከውን ወላ ኣማራፂ እምበር የብልና ብዘይካ ብትግራይ ጌርካ ናብ ኤርትራ መንገዲ የለን እዚ ይርዳእኩም ዲ ክብሎ ምደሊ መንገዲ ከዓ የለን እምበር ካለ ወይ ኣሞራ ተቐይርና እንዳነፈርና እንታይ ኣሞራ ካልእ እውን መንገዲስ የለን ናይ ግድን ኣይኮነን ንዕለ ቃለሱ እንዳበሉና ሲ ኣብ እግሮም ወዲቕና ከማን ለሚና ኣነ እኮ ኣሃዱ ኣላትኒ ጋንታ ኣላትኒ መስራዕ ኣላትኒ እንታይ ዝብል ዘሎ ኪሮስ እዚኣ እታ ዘረባ ብጀካ ብትግራይ ካልእ ዕድል የብልናን ኢሎም ኩሉ ገንዘቦምን ንብረቶምን እንተኾነ ተጋሩ ተዋጊኦም ኣስመራ ምስ በፅሑ እታ ኩርሲ ክብዎም እንተዘየለ እንተወሓደ ደገፍ ተዋሂቦም ኣብ ትግራይ ኮይኖም ንኽቃለሱ እሞ መንግስቲ ናይ ረጂም ናይ ምቕያር ነገር ንኽገብሩ ኩሉ ግበሩ ዝተባህልዎ በሉ ዝተባህልዎን ኩሉ ይብሉ ነይሮም ሰራዊት ኤርትራ ከም ዝፈፂሙ በሉ ተለሞም የስ ሰራዊት ኤርትራ ከም ዝፈፂሙ ከምዚ ገይሩ ወላ ሓንቲ እኳ ድራይዎ የብሎም there is no evidence ጭብጢ ዝበሃል የለን ሕጂ መንግስቲ ኤርትራ ነዚኦም ኣብ ጎረሮኦም ደው ኢልዎም ክንብል ከለና ኣብዚ እዩ ቅድሚ እዚ ነገር እዚ ምግጣሙ ሓደ መዓልቲ መንግስቲ ኤርትራ ምስ ናይ ትግራይ መንግስቲ ድሕሪ ስምምዕ ገይሩ እዞም ሰባት እዚኣቶም መሕብእ ክስኡን እዮም መእተውን መውፅእን ክስኡን እዮም ኢለ ነይረ
and መንግስቲ ኤርትራ ድማ ንዓይ ስለ ዝሰምዐ ዘይኮነስ they know ትገይም ክሳብ ግዜኡ ዝኣክል እምበር ገይሮሞ ስለዚ ምስ ትግራይ ፅምዶ ምግባር ማለት ንዓቢ ጎረሩ ነዚኦም ድማ ኩላታ ትንፋሶም እንኳላይታ ትንፋሶም ያ ዓቢ ጣሒዛቶም እጂ ናብ ኣቢ ኸይዶም ወላ ሓንቲ ከምፁ ከም ዘይክሉ ይፈልጡ እዮም ኣብ ትግራይ ተኮይኑ ብዙሕ ነገር ድራማ ክገብሩ ይኽእሉ እዮም ትግራይ ኣንጻር ኤርትራ እንድሕር ኮይኑ እሞ ኣብ ትግራይ እዚኦም ተዓሪዶም ብዙሕ ፕሮፓጋንዳ ንምግባር ምስ ናይ ኣሜሪካ ዘሎ ገለ ሓገዝ ነይርዎም ምስ ኣቢ ኮይኖም ግን ኣበይ ኮይኖም እዮም ክገብሩ ኣብ ዓፋር ኮይኖም እዮም ክገብሩ ቤን እዮም ክመፁ መን ይክሓብኦም ኣበይ እዮም ክቕመጡ እዚኦም እኮ ኣብ እንዳ ስዋታት ኮፍ ኢሎም ስውኦም እናሰተዩ ክቃለሱ ዝደልዩ እምበር ኣብ በረኻ ኮፍ ኢሎም ክቃለሱ ዝደልዩ ሰባት ኣይኮኑን ኣብ ሆቴል ኮይኖም ክቃለሱ ዝደልዮም ስለዚ ብዓፋር ኣብቲ ኣፃሚ ኣብ ጎቦታት ኮፍ ኢሎም ክቃለሱ ይክእሉን እዮም ስለዚ እታ ገይም ነዚኣቶም game over ናይ ብሓቂ ሓሳይት እያ ነይራ that's why ትፅምዶ ምዕዋት ማለት ኩሉ ዓይነት ሕልምታት ናይ ከምዚ ዝነበረ ብኢትዮጵያ ጌርካ ክግበር ዝሕሰብ ዝነበረ ኩሉ ቀቲልዎ ስለ ዘሎ ይትፅምዶ ኣመን ኣለርጂ ኮይንዎም ዘሎ and they will fight ሳብ መወዳእታ ነዚ ኩነታት እዚ እታ ሽግር ፈጢራትሎም ዘለያ that's why ድማ ነቲ ፅምዶ ሰይጣናዊ ክገብርዎ ንክፈርስ ኩሉ ዝከኣሎም ክገብሩ ዝደልዩ ዘለዉ እምበር ፅምዶ ሕማቅ ኮይኑ ይኮነን ዘይርድኦም ኮይኑ ይኮነን ኣብ መንጎ እቲ ህዝቢ ዝግበር ፍቕሪ እቲ ህዝቢ ፅቡቅ ምዃኑ ይፈልጡ እዮም ፅቡቅ ስለ ዘይደልዩ ግን ናቶም ፖለቲካዊ ኣጀንዳ ናይዚ ህዝቢ ሰላም ኣይተርባሖም ንያነሶም ኣብታ ሰላም ናይዚኦም ህዝቢ ክረብሑ ይክእሉን እዮም ኩርሲ እንድሕሪ ኮይንካ ድሌትካ እዚኦም ሰባት እዚኣቶም ብቃ ሓደስ እንታይ ልፖስት ገይሩ ኣነስ ናይ ብሓቂ ወላ ኣብቲ ፖለቲካ ከኣቱ ንዘይደሊ በፍንጫ ገዲዶም ዝእትው እዮም ሓደስ እንታይ ዝፅሒፉ ኣሌክሳንደር ዲ ወላ እንታይ ዝብል እንታይ ኢሉ if Eritrea is going to thrive these are among those who can bear the responsibility እዚኦም ንሪኦም ዘለና ኣርባዕተ ኤርትራ ናብ ፅቡቅ ገጣ ክትምዕብል እንድሕር ኮይና እዚኦም ኣርባዕተ እዚኦም ምስ ካልኦት ኮይኖም እዮም ነቲ ሃገር ናብ ፅቡቅ ክወስድዋ ዝኽእሉ ኢሉ ዋ ኣነስ ማለት በተቃወሞሲ ገለ ቁርብጢ ዝበለ ሰብ ህልዎ ኸውን ኢለስ ተስፋ ነይሩኒ እዩ ነይሩ ከዓ ኣነ ከለኹሲ ይርኢ ነይረ ሓደ ኩሉ ሰብ ተስፋ ቆሪፁ ተኣሊዎም እዩ that's why ድማ ናይዚኦም ኮይኑ ተሪፉ ትግራት ብዙሕ ተቃዋማይ ዘሎ ብዙሕ ምሁር ነይሩ እኮ ግን ውፅኢት ከም ዘይብሉ ርኢዎ ዝኾነ ይኹን ንመንግስቲ ክትክእ ዝኽእል ዝኾነ ይኹን ዝተሰርሐ ስራሕ የለን ኣብ መወዳእታ ድማ ኣብ እምኒ ምድር ባይ ምስ ወረደ ድማ ወላቲ ቀቢፀ ተስፋ ዝነበረውን ክላ እዚ ኣይትኸውን ያይሊ ርእሱ ዘሎ ማለት ገለገለ ነቶም እምኒ ዝድርብዩ ዝነበሩ ስምዒቶም ከይትንክፉ ኢሎም እንታይ ኢሎሞም ድሓን እንዶ ብድመስሎም ይኽይዱ ንሕና ኮፈቲና ይሰለጠናን እዩ ይፈትንዎ ኢሎም ደቅኻ ከምኡ ክገብር ከተፍቅድ ዶክተር ሰላም ትበሃል ኣላ ሓንቲ ሳይኮሎጂስት እያ ወላ ሳይኮቲክ ዝኾነት ሰብ ማለት እዩ እንታይ እስከ ኢላ እዚ ዝገብርዎ ዘለዉ እኮ ምረት እኮ ቃልሲ ከምኡ ገይሮም ኢሎም ደቂ ክሲ እምኒ ሒዞም ምስኦም ኮይኖም ኣብ ዳስ ናይ ኤርትራውያን እምኒ ገይሮም ክሓርሙ በፍቀት ክደወድኺ ኸይድ ለመስ ኖ ኣይጋ ይፍቅድን የወዲ ያው ኸይድ ኢላት እምበር ደቂ ካልኦት ደቂ ዓያሹ መፃወቲ ናይ ፖለቲካዊ ኣጀንዳ ናተን ገይረንኦ ማለት እዩ ስለዚ እንታይ ከይብላ ትራውማ ስለ ዘለዎም እዮም ከምኡ ዝገብሩ ዘለዉ ናው ሕጂ ትራውማ ክህልዎም እቲ ዘግብሮም ዝነበረ ዘይኮነ ትራውማ ሕጂ ሕብእኒ ኣበይ ክኣቱ ኣበይ ክወፅእ ወረቐተይ ክቅደድ ምስኮነ ትራውማታት ዝመፅእ ዘሎ ዘየለ ፀገም ከም ፀገም ገይሮም ሸይጦምሎም ኣብቲ መሳርሒ ናይ ኣጀንዳኦም ገይሮሞም ገሊኦም እስር ቤት ኣለዉ ካልኦት ድማ ወረቓቕቶም ተበላሽዩ ፋሕፋሓትይዎም እቶም ውሒላታት እምኒ ዘይደርበዩ ሓዊ ዘየቃፀሉ ተሓቢኦም ነይሮም ኣብ ዩቱብ እናተዘረቡ መዓት ገንዘብ ዝገበሩ ኣዲስ ኣበባ ሕጂ ከይዶም ኣብ ሆቴላት እንጆ ይገብሩ ኣለዉ እቲ ገርህ ልቡ ግን ይወቱ ስሒንዋ ስለዚ በዚኦም ትመፅእ ኣይኮነን ሃገርሲ ንእሽተይ ትካል እውን ክትምስረት ኣይትኽእልን እያ ሓንቲ እንዳ ሻሂን ተኸፊቶም እዚኦም ኣርባዕተ እዚኦም መናዓን ተስሪሖማ ብኣዓቂና ሃገር ከመሓድሩ ኩሉ እዮም ከዓ ምበልናዮም ክሳብ ሕጂ ዝገበርዎ ነገር የለን ስለዚ ሓንቲ ነገር ንዘይገበረ ድማ ኣይኮነን ሃገርካ ኣይዶኖ መኪናኻ እውን ኣይተትሕዞን ኢኻ again እቲ ሰብ ከከም ድሌቱ ክዛረብ ስለ ዝኽእል ንዑ ሸለል ኢልና ምኻድ የድልየና ኣብዚ እውን እኮ ምር እቲ ኣርእስትና ብቐጥታ ክንጅምር እቲ ኣርእስትና ከምዚ ዝበልክዎ ከምዚ ትሪእዎ ዘለኹም ተዓመት ሰዓብ ጥፋእ እዩ ዘሎ ዘይቅዱስ ፃውዒት ግንባር መስሪተ ኢሉ ኣሻማዊ መግለፂ ዝሃበ ጉጅለ ተዓመት ሰዓብ ፅደፍ ብቐጥታ ክንጅምር እቲ ኣርእስትና ከምዚ ዝበልክዎ ከምዚ ትሪእዎ ዘለኹም ولا حنت دربا يبلان أماني لا سنة نزوم سبات زياتهم قربتهم يقليتهم سلزي exactly عمد ساعات تفا نخالوت يمكن تفوس ما يكتفوني سلزي الساعة هذا ربع نغسل لي نفاس النفافس على سيجنا كساب أرزق اللس كساب هلم زبلو مسحت يان مفلس أيعرف
ምፍንቃል ሰይቀጻልዩ ድምጽ መቃልሓት ይግዓሩ የውዩ ሓቂ ክፍንዌ ቃንዛ ሰብ ዘሕውዩ ክጋደለ ገና ዘይቋርጽ ገድሊ ገድለይ ድማ ወሓዚኡ ኸም ውሒጅ ቪክቶሪያ ዝዓግቶውን የለን ድንድል መካበብያ ክጋደል ኣነ ገድል እምብራጦርያ ከም ንሪኦ ዘለና መዓልቲ ሰማዕታት ሃገር ኤርትራ ብዓቢ ክብሪ ኣብ ኣስመራ ከምኡውን ኣብ ካልእ ከተማታት ናይ ኤርትራ ከም ዝተባዕለን ድሮ ኣብቲ ድሮውን ብዙሕ ዝኾነ ብዙሕ ምንቅስቃሳት ይግበር ከም ዝቐነየን ኣቲንክቲ ዘሎ ኩነታት እውን ክንሪኦ ከለና ነቲ ንሶም ዝወደቑሉ ዕላማ ኣብ ከመይ መድረኽ ኮይኖም ከም ዝወደቑ ንምግማቱ ኣብ ዝሓለፈ ዓመታት ሰብ ክግምቱ ኣብ ዘይክእል ደረጃ ይኮይኑ ነይሩ ምክንያቱ መጠን ካብቲ ናፅነት ናይ ኤርትራ እናረሓቕና እንድሕር ከይድና መዓልቲ ናፅነት ብዕድመና ነዊሕ እንድሕር ከይዱ ና መብዛሕትኡ ግዜ ታሪክ ንሃሰሰ እዩ ዝኸይድ ንከይሃስስ ድማ ነባሪ ዝኾነ ተዘክሮታት ንክህልዎ ክትገብር ኣለካ ናይዚ ዓመት እዚኣ ፍልይ ዝገብራ ግን ብሕሪ 34 ዓመት ንሉላውነት ናይ ኤርትራ ክደፍር እየ ዝብል ፕሮፓጋንዳ ንሰምዕ ስለ ዘለና እቲ ዝወደቑሉ ዕላማ ጎሊሑ ይረኣየካ እቲ ንሳቶም ዝገደፍዎ ጾር ድማ ወይ እውን እቲ ንሳቶም ዝገደፍዎ ሓደራ ድማ ወይ ሕድሪ ኣብዚ እዋን እዚ እውን ብዓብዩ ይረአ ኣሎ ማለት እዩ ስለምንታይ ንምንታይ ወዲቖም እቲ ንሳቶም ፀራሪጎም ዘምፅዎ ናፅነት ንዑ ክጥሕስ እየ ንዑ ክበልዕ እየ ንዑ ክኣሊ እየ ዝብል ሓይሊ ድማ ኣፉ ከፊቱ ክፍክር መዓልታዊ ንሰምዕ ስለ ዘለና እቲ መዓልቲ ሰማዕታት ክንዝክር ከለና ክንምንታይ ሓላፍነት ከም ዘለዎ መብዛሕትኡ ኤርትራዊ ኣብ ክበት ዘለዎ እዩ እንደ ኤርትራ ብፐርሰንተጅ ናይ ህዝባ ክትሪኦ ከለካ ዝተኸፍለ ዋጋ ኣዝዩ ዓብዩ ብመልክዕ ግዜ እንተሪኻዮ 30 ዓመት ቃልሲ ኣዝዩ ነዊሕ ግዜ እዩ ኣብ ኣፍሪካ ኣይኮነ 30 ዓመት 10 ዓመት ዝተቃለሰ ሃገር እውን የለን ኤርትራ ግን ፍልይ ዝበለ ታሪክ እዩ ዘለዋ ነዚ ታሪክ እዚ 10 ግዜ ክንደግሞ ፍሉይ ስለ ዝኾነ ጥራይ ዘይኮነሲ እንተወሓደ እዚ ብድሆታት እዚ ሰጊሩ ነዚ ነገር እዚ ኣብ ብልፅቲ ኤርትራ ኣብ ሰላምን ርግኣትን ዘለዎ ኤርትራ ክንፅምብሎ እዩ ትምኒትና ግን ክሳብቲ ትምኒትና ዝበፅሕ ድማ ኩሉ ግዜ ዘይቋርፅ ፃዕርን ድኻምን ከም ዘድሊ ድማ ንርኢ ኣለና እስኪ ኣብዚ ዝኾነ ንሰምዕ ብሓፈሻ ከም ንሪኦ ዘለና ካልእ ንውሕ ዝበለ ፕሮግራም ኣብ ኤርቲቪ ተገይሩ ነይሩ ብሓቂ ረዚን ዕለት ዓብ ሓላፍነት ዘሰክም ዕለት ብዙሕ ነገር ክንገብረሉ ዝግባአና ልዕሊ ኩሉ ድማ ኣብ ከምዚ ኣጋጣሚ ኮይነ ነቶም መንትግታ ሃገርን ምንቲ ህዝብን ዝወደቁ ጥራይ ዘይኮኑስ ክሳብ ሎሚ ፀኒዖም ኣብ መትከል ነቲ ሃገር ኣብ ዝተፈላለዩ መድረኻት ኣብ ግንባራት ኣብ መንግስታዊ ፅሕፈታት ኣብ ኩሉ ደረጃ እንኮላይቲ ህዝቢ ኣብ ዓዲ ኮፍ ኢሉ ምስቲ ኩሉ ክበድን ምረትን ነታ ሃገር ነታ ሕድሮም ኣፅኒዑ ዝኸይድ ዘሎ ኩልና ካብ ልብና ከነመስግኖ ይግባእ ኤርትራ ኣላትና ኢልና ሓደው ክቃወመላ ሓደው ከም ሃገራዊ ኮይኑ ክሰርሓላ እቶም ኣብ ኤርትራ ዘለው ገጅፍ ዋጋ ይኸፍሉላ ስለ ዘለው እዮም እቶም ጀጋኑ ሂወቶም ታደይ ትድገም ሂወቶም ከፍ ኢሎምላ ጥራይ ዘይኮኑስ እቲ ዘሎ ሕብረተሰብ ኣብ ኤርትራ ብቃላት ክትገልፆ ዘይትኽእል ዋጋ እናከፈለ ከም ትቕፅል ይገብራ ስለ ዘሎ ተሰኪምዋ ይኸይድ ስለ ዘሎ ሓንጊርዋ ይኸይድ ስለ ዘሎ ስለዚ እቲ ሓላፍነት እቲ ብፍፁም ክርሳዕ ዘይብሉን ሸለል ተባሂሉ ክሕለፍ ዘይብሉን ኣገዳሲ ምዕራፍ ምዃኑ ፍላት የድሊ ኣብ ኤርትራ ብዝተፈላለየ መልክዕ እዮም ነቲ ኩነታት ፅምብል ገይሮምሉ ገለ ካብቲ ዝነበረ ምናልባት እዚኣ ሞ ክነግር ነቲ ሕሪኦ እዚኣ ቪድዮ ብዙሕ ትሕዝቶታት ዘለዋ ክሪአኩም እየ ካባኻ ቁሩብ ፀኒሕካ ዝሓተካ ነይርኒ ዝሰብዖ ዝደሊ ካባኻ ተኾይኑ ኩሉ ሰብ ንፍዕ ጅግና ዝብለካ ተኾይኑ ዘይድገም እንዳበለ ዘኽብረካ እኔ ባባን ማማን ትምህርቲ ተበፊዐ ጅግና ዛጓለ ይብሉኒ ሓሚቐ ግን ሰነፍ ኢሎም ኮርዮም ይኮርዩኒ ንዓኻ ግን ብጀካ እቲ
زحمة أود خلاصنا كلنا نفتو كمعتنا أنا بقى كم تبغى علينا النسوة تخون دلي كلك أخبرني نفع حميقة كيف لا ليه كم تنبابي كتدحن استسوت بابي أدحنا هو تازغفلت إلى مسحفكو شو ماما خا لا قالي أسوأ تسبق أبو أمي يبقى عنا سمي كلوز حلفو كنانا ناس كده خاليو تماير كابز بتصاحبت احكي نزقدفوم دقم صدروم دهاي اندا قبركي بيوتن كاللخي أسوأ تختخفلي قده خزاقوالي إلى ناني بقى غسل زادب دابي مسوات ساعتك ملس قدنك تبيك كساب شعوقن ماما خقوالا خمس خونا بعلي كساب عابي سرح تجمع زاد ليا كلا أخا يسوء حوي تازي تردع نزنبرت زلال ما وزخر سواتنا خا قبل بيقيرا يالوخ زلال ما وزخري كسواتنا كسوكفن ናይ ብሓቂ እቲ ህዝቢ ኤርትራ ዳርጋ ወላ ኣብ ኤርትራ ዘሎ ዲፕሎማት ኤምባሲ ናይ ኤርትራ ይኹን ኤምባሲ ናይ ቻይና ናይ ዩኤን ሓለፍቲ ኩላቶም ነቲ ዝኽሪ ናይ ሰማዕታት ዝጠቅስ ፅሑፋት ክገብሩ ሰሚዕና ኣለና ህዝቢ ኤርትራ ድማ ከምዚ ንሪኦ ዘለና ብዝለዓለ ክብሪ ብዓቢ ድምቀት ብዓቢ ሓበን ነቲ ዝወደቑሉ ዕላማ ብፍሉይ ይፅምብሎ ኣሎ ነፍሲ ወከፍ ሰብ ድማ I think it's ኣብ ኤርትራ ዘሎ ሰብ ኣብ ኤርትራ በምህላው ጥራይ ሕድሪ ናይ ሰማዕታት ከም ዝተግበረ ገይረ ዝወስዳነ ናተይ ርዲቶ ኢናትኩም ክፍለይ ይኽእል እዩ ኣብ ኤርትራ ዘሎ ቆልዓ ሰበይቲ ሰብኣይ መንእሰይ ወታደር ሲቪል ኩሉ ሕድሪ ናይ ሰማዕታት ሓልዩ ነቲ ሃገር በታ ዓቕሙ ሓረሳይ እናሓረሰ እቲ ነጋዳይ እናነገደ እቲ ሸቃላይ እናሸቀለ እቲ መምህር እናምሃረ ተምሃራይ እናተምሃረ እቲ ወታደር ድማ ብሓንቲ ኢዱ እቲ ሃገርና ተኸላኸለ በታ ካልኣይ ድማ ንልምዓት ለይቲ መዓልቲ እናሰርሐ ነዛ ትዝለዓለ ነቲ ሃገር ክግበር ዝኽእል ይገብሩ ኣለዉ ተስፋ ይገብር እዞም ኣብ ደገ ዘለና ድማ ነቲ ዕርፍናቶም ንእሽተይ ከነብሩ እዮም ምናልባት ኣብቲ ንሶም ዘለዎ ከይድና ክንሰርሕ ዓቕሚ ከይህልወና ይኽእል እዩ ወይ እውን ካልእ ኣማራፂታት ክህልወና ይኽእል እዩ ንሕና ግን ሓንቲ መዓልቲ ኣብ ሂወትና ነቲ ሕድሪ ናይ ሰማዕታትና በቲ ንሕና ንኽእሎ ዓውዲ በቲ ንሕና ንኽእሎ መንገዲ ንዓለም ንሃገር ዝተፈላለዩ ነገር ይዘድልያ ሓደ ነገር ጥራይ ኣይኮነን ዘድልያ ስለዚ ንሕና እውን ኣብ ገለ ክፋል ናብቲ ኣበርክቶ ናይ ሕድሪ ሰማዕታት ብኩሉ ደረጃና ኩሎም ሰማዕታት ናይ ኤርትራ ብልፅግቲ ኤርትራ ንኽትህሉ እዮም ተሰዊኦም ስለዚ ኣብቲ ብልፅግና ናይቲ ሃገር ኣነ ብኸመይ ከበርክት ይኽእል እንታይ ኣስተዋፅኦ ክገብር ይኽእል ብኸመይ ክሰርሕ ይኽእል ኣብቲ ዘለናይ ዓዲ መጀመርያ ድሕሪኡ ድማ ቀፂልና ናብ ኤርትራ ድማ እንታይ ክንገብር ንኽእል ዝብል ግላዊ ሓላፍነት ንኽንወስድ ዝደፋፍእ ወይ እውን ግላዊ ሓላፍነት እንተወሲድና ጥራይ እቲ ኩነታት ክብፃሕ ዝኽእል ክብል ይደሊ ናይ ሎም ማሕበረሰብ ዝኹዴ ኣብ ዘለኹሞ ነዚ ዓብይ ዕለት ብክብሪ ኣብዒልኩሞ ክትኮኑ ተስፋ ገብር ናይ ሎም ማሕበረሰብ ዝኹዴ ዘላለማዊ ዝኽሪ ንሰማዕታትና ዓወት ንሓፋሽ ምዝያ ጥዕምቲ ደርፊ ክገትፈኩም كلك اسكبه